ንገኒ ለከ እግዚኦ ንቀኒ ለስምከ ቅዱስ እሰግድ ለከ እዕዘዝ ለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ንሰግደልካ ኣለና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ከምዚ በዚ ዕለት እዚ ስደት ናይ ግብፂ ተወዲኡ ናብ ምድሪ እስራኤል ምስ ኣዴኻ ተመለስካ፣ ስደትና ዝውድኣሉን ዝዓርፈሉን ተሰደ ዝምለሰሉ ኣብ ዓዲ ዘሎ ዓሪፉ ዝቕመጠሉ ግዜ ድማ ንዓና ኣምጽኣልና። ኣብ ክንዲ ስደት ዓድና ክንናፍቕ እግዚኣብሔር ኣምላኽና እስኻ ሓግዘና። ስደትካ ከም ዝተወድአ፣ ስደት ኣዴኻ ከም ዘብቅዐ፣ ስደትና ከብቅዕ ድማ እስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዕሩያን ሣህሉ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስመ ህልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን እዩ፣ ሓልዩናን ኣቕሪቡናን ተቐቢሉናን ተማዕቒቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ኩኑ ዝኸደ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ እሞ ካብ ኩሉ ክፉእ ኣድሕነና ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ከም ሳህልኻ መሓረኒ፣ ከምቲ ዓቢ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጥኻ እትደልዮ ኣብ ሕንጦ መሃረኒ፣ ምእንቲ ክጸሪ ስምዒት ኣጽርየኒ። ካብ በረድ ክጸዱ ሕጸበኒ፣ እተን ዝቕጥቀጣ ኣዕጽምቲ ክሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እየ። ወኣምላክ ኣምላክ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ ከናፍረይ ክፈት፣ መስዋእቲ ባህ ኣየብለካን እዩ። እንተዘይኮነስ መቕረብኩልካ ነይረ፣ ንመስዋእቲ መራር ኣይትብህጎን ኢኻ። መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። ንካትያት ኢየሩሳሌም ንደቕ ሽም መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ኣበይ ዶክተር ትዕድሉና ዶ? ኣቦና ኣብ መገዲ እየ ዘለኹ፣ ኣይትጥዕመንን እያ። ሕራይ፣ ሕራይ፣ እሺ። ጸሎት ድቃስ ንክርስቶስ ንጉሰይን ኣምላኸይን ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። ኣቦና ኣቤ መልኣከ ሰላም መዝሙር 130፣ ኣዴና ኤልሳቤጥ መዝሙር 131፣ መምህር ሳራ 132፣ ሓብትና ረዘነት 133፣ 134 ኣነ ከብጽሐ እየ። እንሆ ኣቱም ብለይቲ ኣብ ቤት እግዚኣብሔር ትቖሙ ኩልኹም ባሮት እግዚኣብሔር ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ፣ ኣሜን፣ ሃሌሉያ። መዝሙር 137 ኣቦና ኣቤ መልኣከ ሰላም። መዝሙር 138 ኣዴና ኤልሳቤጥ። መዝሙር 141 መምህር ሳራ። መዝሙር 142 ሓብትና ረዘነት። ድምፂ የለን። እወ፣ እወ። ሕራይ፣ ክሳብ ከይህውኸኩም ክሳብ ትደግሞ ኢለ። ኦ፣ ሕራይ። መምህር ሳራ 147፣ ሓብትና ረዘነት 148 ዓው ኢልኪ ከተብጽሕልና። እሺ፣ ብኸመይ ኣምሲኹም? እግዚኣብሔር ይመስገን። ተቋሪጻትኒ ኣላ ግን። ተቋሪጻ ኣላ፣ ሓርካ ኣርያ እየ። ሕጂ ደሓን ዶ ኮይና ትኸውን? ጽቡቕ ኣላ ሕጂ፣ ጽቡቕ ኣላ። እሺ፣ እሺ። በስመ አብ ወመንፈስ ቅዱስ። መዝሙር 148። ሃሌሉያ! እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊቱ ኣመስግንዎ፣ እተን ጸሓይን ወርሕን ኣመስግንኦ፣ ኣቱም ብርሃናት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር ኣመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላታት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኩርቢትን ኩልኹም ፈረይቲ ኣእዋም፣ ጽሕድታትን ኩልኹም ኣራዊት፣ ኩልኹም እንስሳን ለመም እትብሉ ነፈርቲ ኣዕዋፍን፣ ነገስታትን ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ እዩ፣ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር ኣመስግንዎ። ንህዝቡ እውን ንቐርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል፣ እቲ ዝቐረቦ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያት ወምድረ ቅዱሳተ ስብሐት። ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ንጽህና እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ብሰላም ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት። ሚት ኢኽን ዘለኽን ኣዴና ኤልሳቤጥ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍስየ ገና ኣብ መሬት ትነብሪ ካሎኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ተንሲእኪ ናብ መድሓኒኺ ብንስሓ፣ "ኦ ኣምላኸይ መርሓረንን ኣድሕነንን" እናበልኪ ተማህፀኒ። ስብሐት ንኣብን ንወልድን መንፈስ ቅዱስን ይኹን፣ ኣሜን። ኣሜን። ቃለ ህይወት የስምዓልና። መምህር ሳራ፣ መዋእል ሰብ ዘይውዳእ። ሕራይ ኣቦና። መዋእል ሰብ ዘይውዳእ፣ እዚ ዓለም እዚኣ ከዓ ንዘለኣለም ዝነብር እንተዝኸውንሲ፣ ነፍሰይ፣ ዋው፣ ከይዳትኒ። ሓንሳብ ኣቦ። ሕራይ፣ ሕራይ። ኦኬ፣ ሕጂ። ብቴሌፎን እንደ ዘብላ ዘለኹ። ደሓን፣ ጸገም የለን፣ ጸገም የለን። እሞ ነዚኣ ክሓልፋ፣ ካልእ ሃቡኒ፣ ካልእ ሰብ የንብቦ። ሕራይ፣ ሕራይ፣ ጽቡቕ። ሓፍትና ረዘነት፣ መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር ዶ ዝኸውን? እሺ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይ ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ኮንኪ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራት ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እንዳወቓዕኩ፣ "ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ" ይብል ኣለኹ። ይዘኒ ወዘልፈኒ ወዘለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። መምህር ሳራ፣ ኦ ንጽህቲ ድንግል። ሕራይ፣ ኣብ ሚት ኢኽን ዘለኽን፣ ከምኡ እንተኾይኑ ኸኣ ደሓን ኣብ ዝጠዓመክን። ኦ ንጽህቲ ድንግል። ብኮምፒውተር ክኣቱ፣ ቁሩብ ግዜ ሃቡኒ። ሕራይ፣ ሕራይ። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኣሜን። ኣዴና ትርሓስ ወልዱ ወጎይታ በዛ ለይቲ እዚኣ ንዓ። እሺ፣ ባይ፣ ከመይ ኣምሲኹም ኩልኹም ስድራና? እግዚኣብሔር ይመስገን። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽና፣ ኣምላኽ ኣቦታት፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣሜን። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋን መግቢ እትህቦም፣ ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምካን፣ ኦ ጎይታ፣ ንስኻ ኢኻ። ካብዚ ወሰናት ምድሪ ስምዓና፣ ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም እተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታይ፣ ብሩኽ ኢኻ፣ ሓቅነትካ ኣረድኣኒ። ኦ ጎይታይ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታይ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ኢኻ። ስለ ዝኾንካ ኣይትንጸገኒ፣ ኦ ጎይታየ። ንስኻ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ንኽገብር ከኣ መሓረኒ። ኣሜን። ንስኻ ኣምላኸይ ፈልፋሊ ህይወት ኢኻ፣ ብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ እሞ፣ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦ ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ክብርን ምስጋናን። ኦ ልዑል ጎይታ፣ ኦ ልዑል ጎይታ፣ ብኣኻ ንእመንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ኣሜን። ክብርን ምስጋናን ንዓኻ። ኣሜን። ቃለ ህይወት የስምዓልና። መምህር ሳራ፣ ውዳሴ ስሉስ ቅዱስ። ሕራይ ኣቦና። ኤልሳ ሃፍተይ ናይ ብሓቂ ኣቀኒኣ መስለኒ ምዃን ኣብዩኒ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ሕያው ዘይመውት፣ ኣብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሃረና። ምስጋና ንኣቦን ንወልድን ንመንፈስ ቅዱስ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ይጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ ኢልና እንዳበልና ክነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ሓውና ሳሙኤል፣ ምስጋና ንቅድስት ድንግል ማርያም። ኦ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ተኣመነት እምንቲ ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። ኣሜን። ቃለ ህይወት የስምዓልና። ሓብትና ፍረወይኒ፣ መእተዊ ጸሎተ ሃይማኖት። ሓብትና ፍረወይኒ ወይ ኣይፎን ኢልኩም ኣቲኹም ዘለኹም? ሕራይ ሓብትና ሙሉ፣ መእተዊ ጸሎተ ሃይማኖት። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሶሪ ኣቦና። ሕራይ፣ ከፍታ እንታይ ሽም ኢለ። ሕራይ፣ ናይ ሃይማኖት ጸሎት፣ ሙሉ ሓብትና። ሕራይ፣ እሺ፣ ከመይ ውዒልኩም ኩልኹም? እግዚኣብሔር ይመስገን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ተወልደ እምበር ፍጡር ዘይኮነ፣ ብመለኾቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን ወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉ ነመስግኖን። ብነቢያት ዝተዘረበ እዩ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ትመልእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ሓዘንን ስቅያት ድብር ርድኣና። ብህልውናኦም ክንዕቆብ ብቅዱሳን መላእክትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ክቡር ምስጉን ወድኻ፣ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና፣ ከምዚ ኢልና ክንጽውዓካ ብቑዓት ግበረና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ቃለ ህይወት የስምዓልና ኣቦና። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ምስጢራተ ቤተ ክርስቲያን ኣብ ዘዘለኹሞ፣ ማለት ኣብ ሙሉእ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ክሳብ እዚ ሰዓት እዚ ንኹላህና ብደሓነ ሰላም ስለ ዝዓቀበና ኸኣ ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር እቶም መጽሓፍ ሒዝና ዘለና ካብ ገጽ 375 ጀሚርና ዝረኣናዮ ኣብ 11.7 ምንጪ ፍርሓት እግዚኣብሔር፣ ፍርሓት እግዚኣብሔር ካበይ እዩ ዝምንጩ? ፍርሓት እግዚኣብሔር ኣለኒ የብለይን ክንብል ተኾይንና፣ እንታይ እዩ እቲ መለክዒ? ብስፍሕ ዝበለ ከም ፍቓድ እግዚኣብሔር ርኢና። ኣብ 11.8 እግዚኣብሔር ፍርሓቱ ኣብ ሰብ ዘሕድረሉ መገድታት ኣብ ዝብሉ ገለ ነጥብታት ርኢና። ንሳቶም ከዓ ሓደ ቃል እግዚኣብሔር እዩ። እግዚኣብሔር ብቓሉ ገይሩ ፍርሃት እግዚኣብሔር የሕድር። እቲ ካልኣይ መንፈስ እግዚኣብሔር፣ እቲ ሳልሳይ ግብርታት እግዚኣብሔር፣ እቲ ራብዓይ ግልጸት ኣስተርእዮ እግዚኣብሔር። ኣብዚኣቶም ኢና ኣብ ዝሓለፈ ግዜና ኣብዞም ንኡስ ኣርእስታት እዚኣቶም፣ ማለት እግዚኣብሔር ብኸመይ ኣገባብ እዩ ፍርሓቱ ኣብ ደቂ ሰባት ዘሕድር። ስለዚ ኣርባዕተ ኣብ ዝሓለፈ ግዜ ርኢና፣ ሎሚ መቐጸልታ ኸኣ ብኣስተንትኖ ርእስኻ ብምምርማር፣ ማለት እግዚኣብሔር ፍርሓቱ ኣባና ዘሕድር ብኣስተንትኖ ርእስና ክንምርምር ከለና ኢሉ። ሎሚ እቶም ኣብ ዝሓለፈ ግዜ ዘይነበርና ንመዘኻኸሪ፣ እቶም ዘይነበርና ኸኣ እንታይ ከም ዝነበረ መረዳእታ ክኾነልና ካብ ፍቕዲ፣ ካብ ሓሙሻይ ንኡስ ኣርእስቲ ክንጅምር ኢና። ብኣስተንትኖ ርእስኻ ብምምርማር። መሪሕ ጥቕሲ ናይዚ ሎም ምሸት ጉባኤና ኣብ መዝሙር 90፣ 11ን 12ን፣ ከም ዝግባእ ምእንቲ ክፈርሁኻ ኢሉስ ንሓይሊ ኹራኻን ቁጥዓኻን ዝሓስብ ከ መን እዩ? ይቕሬታ፣ ከም ዝግባእ ምእንቲ ክፈርሃካ ኢሉስ ንሓይሊ ኩራኻን ቁጥዓኻን ዝሓስብ ከ መን እዩ? ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና። ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና። ዕላማ ኣስተንትኖ ድርብ እዩ። ቅድም ብዛዕባ እግዚኣብሔርን ባህርያቱን ቃላቱን ኣዕሚቕካ ምስ ሓሰብካ፣ ብድሕሪኡ ድማ ርእስኻ ብመንጽር እቲ ዘስተንተንካዮ ሓቅታት ብዕቱብ ትመራምራ። እዚ ኣስተንትኖ እዚ ኣብ ውሽጥኻ ፍርሓት ኣምላኽ ዘዕዝዝ ሃናጺ መንፈሳዊ ተግባር እዩ። ነቲ ብዛዕባ ኣምላኽ መርሚርካን ኣስተንቲንካን ዝበጻሕካዮ ሓቅታት ምስ ህይወትካ ከተነጻጽሮ ከለኻ፣ እቲ ርሕቀት ወይ ጋግ ነጺሩ ስለ ዝረኣየካ፣ ነቲ ጋግ ከተጽብብ ዝድርኽ ፍርሓት ኣምላኽ ይስምዓካ። ነቲ መዘናን መግለጽን ዘይርከቦ ጽድቂ ምስቲ ናትካ ከም ጽዩቕ ጨርቂ ዝኾነ ጽድቅኻ ምስ ኣገናዘብካዮ፣ ከም ነቢይ ኢሳያስ፣ "ከናፍረይ ዝርኹስ ሰብ እየ፣ ኣብ ማእኸል ርኹስ ዝኸናፍሩ ህዝቢ ኸኣ ነብር ኣለኹ እሞ፣ ጠፋእኹ ወይለይ" ክትብል ኢኻ። ኢሳያስ 6 ምዕራፍ ቁጽሪ 5 ክሳብ 7፣ 64 ምዕራፍ ቁጽሪ 6፣ ዘካርያስ 3 ጥቕሲ 2 ክሳብ 5። እቲ ሓቀኛ ፍርሓት ኣምላኽ ብኣስተንትኖ ቅድም ንእግዚኣብሔር ድሕሪ ምርኣዩ፣ ነቲ ኣምላኽ ዘርኣዮ መልክዕን ምስልን ኣብኡ እንተልዩ ይፍትሽ። 2ይ ቆሮንቶስ ምዕራፍ 13 ቁጽሪ 5 ክሳብ 6፣ 2ይ ቆሮንቶስ ምዕራፍ 9 ቁጽሪ 27፣ ገላትያ ምዕራፍ 6 ካብ 4 ክሳብ 5። ርእሱ ዘይምርምር ሰብ ኣብ ከመይ ዝበለ መንፈሳዊ ኩነተ ህላወ ከም ዘሎ ስለ ዘይፈልጥ፣ ዝጎደሎ ክምልእ፣ ዘበላሸዎ ክዕሪ ኣይክእልን እዩ። እቶም ብዙሕ ውህበታት መንፈስ ቅዱስ ዝነበሮም ግን ከኣ ገበርቲ ዓመጻ ዝነበሩ ሰባት ርእሶም ስለ ዘይመርመሩ፣ "ጎይታ ኣይፈለጥኩኹምን፣ ካባይ ረሓቑ" ክሳዕ ዝብሎም መንግስቲ ኣምላኽ ክስእንዋ ከም ዝኽእሉ ኣይፈልጡን ነበሩ እዩ። ካብዚ ከም ዝሰውረና እግዚኣብሔር። ኣሜን። ማቴዎስ ምዕራፍ 7 ቁጽሪ 20 ክሳብ 23፣ 1ይ ተሰሎንቄ ምዕራፍ 5 ካብ 1 ክሳብ 8፣ ሮሜ 13 ካብ 11 ክሳብ 12፣ ኤፌሶን 5 ጥቕሲ 8 ክሳብ 10፣ ከምኡውን ጥቕሲ 14። እስራኤላውያን ዝደለይዎ እከይ እናገበሩ፣ "ንሕና ለባማትን ድሑናትን ኢና" እናበሉ ንርእሶም ከም ንጽህቲ ይርእይዋ ነበሩ። ኤርምያስ ምዕራፍ 2 ቁጽሪ 23 ክሳብ 35፣ ኤርምያስ ምዕራፍ 7 ቁጽሪ 8 ክሳብ 12፣ ኤርምያስ ምዕራፍ 8 ቁጽሪ 6ን 8ን። እቲ ፈራሒ ኣምላኽ ዝኾነ ቅዱስ ዳዊት ግና ርእሱ ብምርማርን መገዱ ብምቕናዕን ናብ ፍጹምነት በቕዐ። መዝሙር ዳዊት ምዕራፍ 4 ቁጽሪ 4፣ ምዕራፍ 17 ቁጽሪ 3ን 9ን፣ ምዕራፍ 19 ቁጽሪ 12 ክሳብ 13፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ሻዱሻይ፣ ፍርሃት እግዚኣብሔር ኣምላኽ ዘሕድረሉ ብጸሎት እዩ። ወእግዚኣብሔር ብሓቅኻ ምእንቲ ክመላለስ መገድኻ መሃረኒ፣ ስምካ ክፈርህሲ ንልበይ ኣዳልዎ እዩ። መዝሙር ዳዊት 86:11። ኣቐዲምና ከም ዝረኣናዮ ምንጪ ፍርሃት እግዚኣብሔር እግዚኣብሔር ባዕሉ እዩ። ስለዚ ብፍርሃት እግዚኣብሔር ክህብትም ዝደሊ ኩሉ ሰብ ነቲ ምንጩ ዝኾነ እግዚኣብሔር ብጸሎት ክልምን ይግብኦ። መዝሙር 119 ቁጽሪ 36፣ 38፣ መዝሙር ዳዊት 141 ቁጽሪ 4፣ ኤርምያስ ምዕራፍ 32 ቁጽሪ 39 ክሳብ 40። ገድሎምን ኣገልግሎቶምን ጸሎት ጥራሕ ዝኾኑ ጽዋዓት ከም ዘለዉ ዘይከሓድ እዩ። ወንጌል ሉቃስ ምዕራፍ 2:37፣ ቆሎሴ 4:12። እግዚኣብሔር ንወልቀ ሰባት ኮነ ንህዝቢ ዝቐጽዓሉ ዕላማ ጸሎትና ምእንቲ ኸብዝሕ እዩ። ኢሳያስ 26:16፣ ኢሳያስ 10 ቁጽሪ 6 ክሳብ 16፣ መዝሙር ዳዊት 76 ካብ 5 ክሳብ 7፣ ኤርምያስ ምዕራፍ 10 ቁጽሪ 25። ጸሎት እምበኣር ፍርሃትና ንኣምላኽ እንገልጸሉን ካብ ኣምላኽ ተወሳኺ ፍርሃት እግዚኣብሔር እንቕበለሉን መንፈሳዊ ጥበብ እዩ። ስለዚ ድማ ከየባተኽና ኩሉ ሳዕ ክንጽሊ ተነግረና። ሮሜ 12:12፣ ቀዳማይ ተሰሎንቄ 5:17። እዘን ጥቕስታት እዚኣተን ሮሜ 12:12፣ ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት ኣዘውትሩ ትብል እያ። ቀዳማይ ተሰሎንቄ 5:17 ኸዓ ከየባተኽኩም ጸልዩ ትብል እያ ማለት። ጸሎት ዘይገብር ሰብ ዝጎደሎ ነገር ዘይብሉ፣ ብኹሉ ነገር ሙሉእ ምዃኑ፣ ንዑ እግዚኣብሔር ከም ዘየድልዮ ዝሓስብ ድኹምን ትዕቢተኛን ሰብ እዩ። ዘይምጽላይካ ኣማኒ ዘይምዃንካ ምልክት እዩ። ምሕረት ክወሃቦ ዘይጽሊ ሰብ ሓጢኣተኛ ምዃኑ ዘይተፈለጦ ሰብ እዩ። እግዚኣብሔር ብሓይሉ ክድግፎ ዘይጽሊ ሰብ ድኹም ምዃኑ ዘይተሰቆሮ ሰብ እዩ። ካብዚ ከምዚ ዝበለ ድንቁርና እግዚኣብሔር ይዓቅበና። ኣሜን። ኢሳያስ ምዕራፍ 7 ቁጽሪ 10 ክሳብ 14። ሻቡዓይ ኪዳን። ቃል ኪዳነይ ምስኡ ህይወትን ሰላምን ነበረ። ነዚ ኪዳን እዚ ክፈርሓኒ ኢለ ሃብክዎ፣ ፈርሓኒ ኸኣ እዩ። ሚልክያስ ምዕራፍ 2 ቁጽሪ 5፣ ብዛዕባ ኣገልጋሊ እግዚኣብሔር፣ ብዛዕባ ካህን፣ ብዛዕባ ካህናት ኣብ ዝዛረብ ኣርእስቲ፣ ቃል ኪዳነይ ምስኡ ህይወትን ሰላምን ነበረ። ነዚ ኪዳን እዚ ክፈርሃኒ ኢለ ሃብክዎ፣ ፈርሃኒ ከኣ። ከናፍር ካህን ጥበብ የፈልፍላ፣ ንሓቂ ኸኣ ካብ ኣፉ ይደልዩ። ብዘይ ኣበሳን ብዘይ ዓመፃን ተመላለሰ፣ ንብዙሓት ከኣ ካብ ኣበሳ መለሰ። ከናፍር ካህን ፍልጠት የፈልፍላ እዩ። ኪዳን ማለት ውዕል ወይ ስምምዕ ማለት እዩ። ኪዳን ክህሉ እንተኾይኑ ካብ ክልተ ንላዕሊ ኣካላት ክህልዉ ናይ ግድን እዩ። እቶም ኪዳን ዝኣትዉ ወገናት በቲ ኣብ ኪዳኖም ዘሎ ነጥብታት ክሰማምዑን ከተግብርዎን እንተኽኢሎም እዩ እቲ ኪዳን ዝጸንዕ። ነቲ ኪዳኖም ድማ ብመሓላ እዮም ዘጽንዕዎ። ዕብራውያን 7 ቁጽሪ 20፣ 21፣ ዘፍጥረት 17:11፣ ራእይ 5:6። ሰብ ክምሕል ከሎ ካብኡ ብዝዓቢ ኣካል ብእግዚኣብሔር እዩ ዝምሕል። እግዚኣብሔር ካብኡ ዝዓቢ ኣካል ስለ ዘየለ ብርእሱ እዩ ዝምሕል። ዘዳግም 7:8፣ ዕብራውያን 6:16። እግዚኣብሔር ብደም ክርስቶስ ምሳና ሓድሽ ኪዳን ኣትዩ እዩ። መሪሕ ጥቕስና ኣመልኪትዎ ከም ዘሎ ድማ እግዚኣብሔር ምሳና ኪዳን ዝኣቱ ምእንቲ ክንፈርሖ ስለ ዝኾነ፣ ከም ደቂ ሓድሽ ኪዳን መጠን ብዕዙዝ ፍርሃት ናይ እግዚኣብሔር ክንመላለስ ይግብኣና እዩ። እግዚኣብሔር ይደግፈና። ኣሜን። ማቴዎስ 26:26 ክሳብ 29፣ ዕብራውያን 7:22፣ ዕብራውያን 8 ቁጽሪ 6ን 7ን፣ ከምኡ እውን ካልእ ተወሳኺ ብዙሕ መረዳእታት ጥቕስታት ኣቐሚጡሉ ኣሎ ኢሉ። ሻሙናይ ቅጽዓት እዩ። ኦ እግዚኣብሔር፣ ብጸበባ ደለዩኻ፣ ቅጽዓትካ ምስ ረኸቦም ሰላሕ ኢሎም ጸሎት ኣፍሰሱ እዩ። ኢሳያስ 26:16። ኣብ መዝሙር ዳዊት 130 ቁጽሪ 3ን 4ን፣ ሰባት ብምሕረቱን ይቕረትኡን ከም ዝፈርህዎ ተማሂርና ኣሎና። እቶም ብኸምኡ ዝፈርህዎ ኣብ ልዑል ደረጃ መንፈሳውነት ዘለዉ ሰባት እዮም። ሕማቕ ዕድል ኮይኑ ግና ዳርጋ ኩሉ ሰብ ንምሕረትን ትዕግስትን ናይ ኣምላኽ ፍርሓቱ ንምዕዛዝ ዘይኮነስ ጭራሽ ሓጢኣት ንምግባር ፍቓድ ዝተዋህቦ ክሳዕ ዝመስል ንርእሱ ስዲ እዩ ዝፍንዋ እዩ። መክብብ 8:11፣ ሮሜ ምዕራፍ 2 ቁጽሪ 4፣ ካልኣይ ጴጥሮስ ምዕራፍ 3 ቁጽሪ 15፣ መዝሙር ዳዊት 50:16 ክሳብ 21። ስለዚ ኸኣ እዩ ነቲ ብቕሬታኡን ትዕግስቱን ከስርጸልና ዘይከኣለ ፍርሓቱ ብቕጽዓት ከሕድረልና ዘንቅድ። ቅጽዓት ኣምላኽ ካብቶም እግዚኣብሔር ነቶም ዘፍቅሮም ዝህቦም መንፈሳዊ ህያባት ሓደ እዩ። እግዚኣብሔር ፍርሓቱ ኣብ ሰባት ከስርጽ ዝጥቀመሉ መለኮታዊ ጥበብ እዩ። ኢዮብ 5:17፣ ምሳሌ 3 ካብ 1 ክሳብ 12፣ ዕብራውያን 12:5 ክሳብ 6፣ መዝሙር ዳዊት 94 ካብ 12 ክሳብ 13። ንምሳሌ ኣብ ዕብራውያን ኣነጻጺሩ ምስቲ ወለድና ዝቐጽዑና እግዚኣብሔር ብኸመይ ይቐጽዓና፣ ንምንታይ ይቐጽዓና ክገልጽ ከሎ፣ ወለድና ከምቲ ቅኑዕ ኢሎም ዝሓስብዎ ቀኒዕና ምእንቲ ክንዓቢ ኢሎም ይቐጽዑና እሞ ነኽብሮም ከኣ ኢሉ። እግዚኣብሔር ግና ናይ ቅድስንኡ ተቐማቐልቲ ምእንቲ ክንከውን ንጥቕምና እዩ ዝቐጽዓና እዩ። ኣብ ቤተ ክርስቲያን ቆሮንቶስ ዝነበሩ ካብ ስጋን ደምን ናይ ክርስቶስ ከይተገብኦም ብድፍረት ስለ ዝበልዑ ብሕማምን ብድኻምን ገሊኣቶም ከኣ ብሞት ቀጽዖም። ሃዋርያ ጳውሎስ ንዕላማ ናይቲ ቅጽዓት ብኸምዚ ዝስዕብ ገሊጽዎ ኣሎ። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይስ ጽዋእ ጎይታ ዝሰቲ፣ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተ ዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም። ግናኸ ኣብ ርእስና እንተ ንፈርድሲ ኣይምተኾነናን ኔርና። ክንፈርድ ከሎና ግና ምስ ዓለም ምእንቲ ኸይንኹነን ብጎይታ ንቕጻዕ ኣሎና። ቀዳማይ ቆሮንቶስ 11:27 ክሳብ 32። ብዛዕባ እቲ ምስ ሰይተቦኡ ዝመንዘረ ክርስትያን፣ በታ መዓልቲ ፍርዲ መንፈሱ ምእንቲ ክድሕን፣ መቕጻዕቱ ብስጋ ጥራይ ምእንቲ ክኾነሉ፣ ንጥፍኣት ስግኡ ንሰይጣን ኣሕሊፉ ክወሃብ ብቤተ ክርስትያን ተፈርደ። ካብዚ ከምዚ ይሰውረና እግዚኣብሔር። ቀዳማይ ቆሮንቶስ ምዕራፍ 5 ካብ 1 ክሳብ 5። እቲ ቅጽዓት ኣምላኽ ብጸጋ ዝተቐበሎ ሰብ ንረሲእነት ጸሊኡ ንጽድቂ ዘፍቅረሉ ፍርሓት ኣብ ልቡ የሕድረሉ እዩ። ብኡ ተደጊፉ ድማ ኣካላቱ ኣጽዋር ዓመጻ ኣብ ምዃን ኣድኒኑ ናይ ኣምላኽ ኣጽዋር ጽድቂ ክገብር ጽቡቕ ፍቓድን ሓይልን ይረክብ። ሮሜ 6:11 ክሳብ 23። ሃዋርያ ቅዱስ ጳውሎስ ካልእ ሰብ ክሪኦ ዘይተፈቕደሉ ራእይ ድሕሪ ምርኣዩ፣ ሰይጣን ብትዕቢት ጠሊፉ ከውድቖ ተዓጠቐሉ። እቲ ናይ ባሪኡ ሰላምን ዓወትን ዝፈቱ ጎይታ ኸኣ ካብዛ ሰራም ኣበሳ ምእንቲ ክባልሆ ንስግኡ ብዘጸይፍ ሕማም ወቕዓሉ። ዕላማ ናይቲ ቅጽዓት ምስ ነገሮ ኸኣ እቲ ብልሂ ሃዋርያ ብሓጎስን ብሓበንን ተቐበሎ እዩ። 2ይ ቆሮንቶስ 12:7 ክሳብ 10፣ ገላትያ ምዕራፍ 4 ቁጽሪ 14። ዳዊት ናይ ኣምላኽ ሰብ ነታ ኣብ ልቡ ዝነበረት ፍርሓት ኣምላኽ ጸቒጡ ብድፍረት ጾታዊ ዓመጽን ቅትለትን ምስ ፈጸመ እግዚኣብሔር መሪር ቅጽዓት ቀጽዖ። ካብዚ ዝኸፍእ ዝገብሩ ካልኦት ብዙሓት ሰባት ነይሮም ክንሶም ከይተቐጽዑ ዝሓለፉ ኣለዉ። እግዚኣብሔር ግና ነቶም ዘፍቅሮምን ዘፍቅርዎን ከይቀጽዐ ክሓድግ ሕያውነቱ ኣየፍቅደሉን እዩ። እቲ ከም ንውሉድ ገይሩ ወዲ እግዚኣብሔር ነቲ ዘፍቅሮ ይቐጽዖ እዩ እሞ ነቲ ዝቕበሎ ዘበለ እውን ውሉድ እውን ይገርፎ። ስለዚ ቅጽዓት ጎይታ ኣይትንዓቕ፣ እንተገናሓካ እውን ሕሊናኻ ኣይተዕርብ ኢሉ ዝዛረበኩም ምዕዶ ኸዓ ረሲዕኩሞ ኣለኹም። ዕብራውያን 12 ቁጽሪ 5ን 6ን። ኣብ ልዕሊ ንጉስ ዳዊት ናይ ዝወረደ ዝርዝር ቅጽዓት ኣብዚ ዝስዕብ ጥቕስታት ምውካስ ይከኣል እዩ። 2ይ ሳሙኤል ምዕራፍ 11 ካብ 1 ክሳብ 27፣ 2ይ ሳሙኤል ምዕራፍ 12 ካብ 1 ክሳብ 23፣ 2ይ ሳሙኤል ምዕራፍ 13 ካብ 1 ክሳብ 38፣ ከምኡ እውን ብዙሕ መረዳእታ ዝኸውን ጥቕስታት ተቐሚጥዎ ኣሎ። ነቢይ ኤርምያስ በቲ ልክዕ ንዕኡ ዝበቅዕ ቅጽዓት ክቐጽዖ ንኣምላኹ ስለ ዝለመነ ብልሂ ሰብ ነበረ እዩ። ጎይታዬ፣ መገዲ ሰብ ካብ ርእሱ ከም ዘይኮነ፣ እቲ ዝመላለስ እውን ስጓሚኡ ኸቕንዕ ዓቕሚ ከም ዘይብሉ ፈልጥ ኣለኹ። ጎይታዬ፣ ቀጽዓኒ፣ ግናኸ ብልክዕ ደኣ ምእንቲ ከይተጥፍኣንስ ብቁጥዓኻ ኣይኮነን። ኤርምያስ 10 ቁጽሪ 23 ክሳብ 24። እግዚኣብሔር ንሕሩያቱ ብምሕረቱ እዩ ዝቐጽዕ፣ ነቶም ዘይናቱ ግና ብቁጥዓ እዩ ዝቐጽዕ እዩ። ክደግማ እየ፣ እግዚኣብሔር ንሕሩያቱ ብምሕረቱ እዩ ዝቐጽዕ፣ ነቶም ዘይናቱ ግና ብቁጥዓ እዩ ዝቐጽዕ። ኤርምያስ 30 ካብ 1 ክሳብ 15፣ ኤርምያስ 31 ቁጽሪ 20፣ ሆሴዕ 11:7 ክሳብ 9፣ ከምኡውን ብዙሕ ተወሳኺ ጥቕስታት ኣለዎ። ክብደትን ንውሓትን ናይቲ ቅጽዓት በቲ እቲ ቀጻዒ ዘርእዮ መልሰ ግብሪ፣ ይቕሬታ፣ ክብደትን ንውሓትን ናይቲ ቅጽዓት በቲ እቲ ተቐጻዒ ዘርእዮ መልሰ ግብሪ እዩ ዝውሰን። ኢሳያስ 42 ቁጽሪ 25፣ ኤርምያስ 2 ቁጽሪ 30፣ ኤርምያስ 5 ቁጽሪ 3፣ ኤርምያስ 44 ቁጽሪ 10። ነቲ ዝተዋህበና ቅጽዓት ንረብሓና እንተ ዘይተጠቒምናሉ፣ እግዚኣብሔር ንሓዋሩ ከርሕቐናን ክፈልየናን ይኽእል እዩ። ኤርምያስ 6 ካብ 6 ክሳብ 8፣ ኢሳያስ 9:13 ክሳብ 14፣ ኢሳያስ 42:23፣ 25። እግዚኣብሔር ውሉድ ስለ ዝኾንና፣ ካብ ቅድስንኡ ምእንቲ ክንማቐል፣ ናይ ፍረ ሰላም ጽድቂ ምእንቲ ክንፈርን ንረብሓና ኢሉ እዩ ዝቐጽዓና። ቅጽዓት እንተ ተዓገስኩም፣ ኣምላኽ ከም ውሉዱ ገይሩ ይርእየኩም እዩ። ኣቦኡ ዘይቀጽዖኸ እንታዋይ ውሉድ እዩ? ብዘይታ ኩሎም ዝሓብሩላ ቅጽዓት እንተኾንኩም ግና፣ ደቓሉ እምበር ውሉድ ኣይኮንኩምን። ኣብ ርእሲ እዚ እውን ዝቐጽዑና ኣቦታት ስጋና ካብ ዝነብሩና እሞ፣ ካብ እናሓፍሮም ብህይወት ምእንቲ ክንነብርሲ፣ ነቲ ኣቦ መናፍስቲ ኣዚና ክንእዘዞ ዶ ኣይግብኣናን እዩ? እቲኣቶምሲ ንቁሩብ መዓልቲ ከም ተራእዮም ገይሮም ቀጽዑና፣ ንሱ ግና ካብ ቅድስንኡ ምእንቲ ክንማቐል ኢሉ ንጥቕምና እዩ ዝቐጽዓና። ቅጽዓት ዘበለስ ንግዚኡ ንጓህ እምበር ንሓጎስ ከም ዝኸውን ኣይመስልን እዩ። ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ። ዕብራውያን 12 ካብ 7 ክሳብ 11። 11.9 ኣገዳስነት ፍርሃት እግዚኣብሔር። ኣገዳስነት ፍርሃት እግዚኣብሔር ነጺሩ ዝረኣየና ብመንጽር እግዚኣብሔርን ውልቀ ሰብን ሕብረተሰብን ክንሪኦ ከለናን ኣብ ህይወትናን ኣገልግሎትናን ዘለዎ ኣገዳስነት ብዕምቆት ክንሪኦ ከለናን እዩ። ብፍላይ ረብሓታት ፍርሓት እግዚኣብሔር ዝብል ኣርእስቲ ምስ ተምሃርና ኣገዳስነቱ ኣዝዩ ጎሊሑ ክረኣየና እዩ። ቀዳማይ፣ ብመንጽር ንእግዚኣብሔር ዘለዎ ኣገዳስነት። ኣገዳስነት ፍርሓት እግዚኣብሔር ኣብ ዝብል 11.9 ቁጽሪ 1 ብመንጽር ንእግዚኣብሔር ዘለዎ ኣገዳስነት። ቃል እግዚኣብሔር ኣነጺሩ ከም ዝነግረና እግዚኣብሔር ካብ ዕብየቱ ዝተላዕለ ክፍራህ ዝግብኦ ኣምላኽ እዩ። መጽሓፍ ቅዱስ ንእግዚኣብሔር ዓብይን መፍርህን ኣምላኽ ኢሉ እዩ ዝገልጾ። ዘዳግም 7:21፣ ዘዳግም 28:58፣ ነህምያ 1:5፣ ከምኡውን ብዙሕ ተወሳኺ ጥቕስታት ኣለዉ። መላእኽቲ ኣብ ቅድሚ እግዚኣብሔር ብፍርሓት እዮም ዝቖሙ። ገጹ ኸይርእዩ በኽናፎም ገጾም ይኸድኑ። ኢሳያስ ምዕራፍ 6 ቁጽሪ 2፣ ህዝቅኤል ምዕራፍ 1 ቁጽሪ 11። ኣጋንንቲ ኣብ ቅድሚኡ የንቀጥቅጡን ይርዕዱን። ያዕቆብ ምዕራፍ 2 ቁጽሪ 19፣ ማቴዎስ 8:29፣ ማርቆስ 1:24። ምድሪ እውን ኣብ ቅድሚኡ ተንቀጥቅጥ። መዝሙር ዳዊት 68 ቁጽሪ 8፣ መዝሙር ዳዊት 77 ቁጽሪ 18፣ መዝሙር ዳዊት 114 ቁጽሪ 7 ክሳብ 8። ስለዚ ዝኾነ ካልእ ምኽንያት ከይተወሰኾ ንእግዚኣብሔር ብእግዚኣብሔርነቱ ጥራሕ ክንፈርሖ ናይ ግድን እዩ። እቶም ብዛዕባ ረብሓን ሳዕቤንን ከይሓሰቡ ብኣምላኽነቱ ጥራይ ዝፈርህዎ ሰባት እዚኣቶም እቶም ናይ ሓቂ ፈራህቲ ኣምላኽ እዮም። ብዘይ ፍርሃት ኣምላኽ ህይወትና፣ ኣገልግሎትና ኮነ ህያባትና ኣብ ቅድሚኡ ቅቡል ስለ ዘይከውን ፍርሓት ኣምላኽ ምርጫ ዘይኮነስ ትእዛዝ እዩ። እግዚኣብሔር ይደግፈና። ክደግማየ፣ ብዘይ ፍርሓት ኣምላኽ ህይወትና፣ ኣገልግሎትና፣ ኩሉ ህያባትና ኣብ ቅድሚኡ ቅቡል ስለ ዘይከውን ፍርሓት ኣምላኽ ምርጫ ዘይኮነስ ትእዛዝ እዩ። ዘዳግም 6:12 ክሳብ 23፣ ዘዳግም 10 ቁጽሪ 20፣ ዘዳግም 13:7፣ ከምኡውን ብዙሕ ተወሳኺ ጥቕስታት ኣለውን። ብስምዒታዊ ጥራይ ዘይኮነ ብዝበለጸ ብግብራዊ ፍርሓት ክንፈርሆ እዩ ዝግባአና። እፈርሆ እየ እናበልካ ከም ነቢ ዮናስ ካብ ምእዛዝ ተሃድም እንተኾንካ ጥበራዊ ፍርሓት እዩ ዝኸውን። ትንቢት ዮናስ ምዕራፍ 1 ቁጽሪ 8ን 12ን፣ ሚልክያስ 1 ቁጽሪ 6ን 14ን፣ ሚክያስ ምዕራፍ 2 ቁጽሪ 7 ክሳብ 13። እግዚኣብሔር በቶም ዝፈርህዎ እሞ ዝጽበይዎ ኣዝዩ ይሕጐስ። መዝሙር ዳዊት 147 ቁጽሪ 10ን 11፣ መዝሙር ዳዊት 51:17፣ መዝሙር ዳዊት 34:18፣ ከምኡውን ተወሳኺ ጥቕስታት ኣለዎ። ቅዱስ ቃሉ ንኹሉ ትእዛዝ ዝግብኦ ክንህቦ፣ ነቲ ፍርሓት ዝግብኦ ኣምላኽ እውን ክንፈርሖ እዩ ኣዚዝና። ማቴዎስ 22:23፣ ሮሜ 13:7፣ ቀዳማይ ጴጥሮስ 2:17። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ብሰላም ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣሜን። ናብ ናይ ሎማዓንቲ ካብዚ እንታይ ተማሂርና ንዝብል ቅድሚ ምስጋርና ናይ መዝሙር ኣገልግሎት ኣለና። ንመዝሙር ዝተዳለኹም ክቕበለኩም እየ፣ ምልክት ግበሩለይ። ክሳብ እቶም ዝተዳለዉ ምልክት ዝገብሩልና፣ ምናልባት ድሕር ኢልና ዝኣተና እንተሊና፣ ኣብ ናይ ሎማዓንቲ ኣገልግሎትና ካብ ናይ ዝሓለፈ 11.8 እግዚኣብሔር ፍርሓቱ ኣብ ሰብ ዘሕድረሉ መገድታት ኢልና ኣርባዕተ ርኢናዮም ነርና። እቶም ዝተረፉ ከዓ ሎሚ ርኢናዮም ማለት እዩ። እቶም ኣብ ዝሓለፈ ግዜ ዝረኣናዮም ቃል እግዚኣብሔር፣ መንፈስ እግዚኣብሔር፣ ግብርታት እግዚኣብሔር፣ ግልጸት ወይ ኣስተርእዮ እግዚኣብሔር ዝብል እዩ። እግዚኣብሔር ፍርሓቱ ዘሕድረሉ ኣብዞም ናይ ሎሚ ምሸት ዝረኣናዮም ሓደ እቲ ቀዳማይ ብኣስተንትኖ ርእስኻ ምምርማር፣ ብቓል እግዚኣብሔር እንዳረኣና ነብስና ኣበይን ኣብ ከመይን ኩህለታት ከም ዘላ ንነፍስና ብገዛእ ርእስና ምርኣይ ወይ ምምርማር ወይ ምስትንታን እዩ ማለት እዩ። ስለዚ እዚ እቲ ዝበለጸ መድሃኒት ኣብቲ ተግሳጸ ርእሲ ኢሎም ዘለዉ ኣቦታትና፣ ቅዱሳን ኣቦታትና፣ ሰባት ክገንሑኻ ከለዉ፣ ሰባት እዚ ተጋጊኻ ክብሉኻ ከለዉ ዘይጽቡቕ ክስምዓካ ይኽእል እዩ። ነብስኻ ባዕልኻ ብውሽጥኻ ንውሽጥኻ ክትገንሖ፣ ክትግስጾ፣ ክትመዝኖ ከለኻ ግን እቲ ዝበለጸ መድሃኒት ምዃኑ ገሊጾምልና ኣለዉ። ካልኣይ ጸሎት ማለት እዩ። ካብዚ ናይ ሎም ምሸት እየ ካልኣይ ዝብል ዘለኹ። ሳልሳይ ኪዳን፣ እቲ ኣምላኽ ምስ ህዝቡ ዝኣተዎ ቃል ኪዳን ማለት እዩ። ራብዓይ ቅጽዓት፣ ብድሕሪኡ ዝረኣናዮ ናብ ናይ ሎሚ ሓድሽ ኣርእስቲ 11.9 ኣገዳስነት ፍርሃት እግዚኣብሔር ዝብል እዩ። እዚ ኣገዳስነት ኣብ ቀዳማይ ንኡስ ኣርእስቲ እንታይ ኢሉ ኣቐሚጥዎ ዘሎ? ብመንጽር ንእግዚኣብሔር ዘለዎ ኣገዳስነት። እግዚኣብሔር ክሳብ ክንደይ እዩ ዘገድሶ? ንሕና እንታይ ክንከውን? ፍርሃት እግዚኣብሔር ኣብ ቅድሚ እግዚኣብሔር ንክህልወና እግዚኣብሔር ክሳብ ክንደይ ብምንታይ ይምዘር ኢሉ? ብመንጽር ንእግዚኣብሔር ዘለዎ ኣገዳስነት ኢሉ። ስለ ቃላቱ እግዚኣብሔር ዝተመስገነ ይኹን። ሕጂ ንመዝሙር ዝተዳለኹም ወይ ዝተዳለኽን፣ ብፍላይ ከኣ ቅድሚ ሕጂ ዘሚርኩም ዘይትፈልጡ፣ ሕራይ መምህር ሳራ። ካልእ ክዝምር ዝደሊ ሰብ እንተሎ፣ ቅድሚያ ንኾኑ ግን። ሕራይ ክብሪ ይሃበልና፣ ኣዴናን መምህርናን መምህር ሳራ። ካልእ ቅድሚ ሕጂ ዘሚሮም ዘይፈልጡ፣ ቅድሚ ሕጂ ዘሚረን ዘይፈልጣ፣ ሎሚ ንእግዚኣብሔር ብመዝሙር ከነገልግሎ ኢና። ሎሚ ክብሪ እግዚኣብሔር ብመዝሙር ክንገልጽ ኢና ዝብላ ወይ ዝብሉ እንተለዉ፣ ቅድሚያ ሃቡለይ ኢለና ኣለዋ እሞ፣ ክብሪ ይሃበልና መምህር ሳራ። ሕራይ እስኪ ቅድሚ ሕጂ ጀሚርና ዘይንፈልጥ ሎማዓንቲ ንእግዚኣብሔር ብመዝሙር ከነገልግሎ፣ ሎሚ ብመዝሙር ክብሪ እግዚኣብሔር ክንገልጽ ትብሉ ወይ ትብላ እንተለኽን? መምህር ሳራ እዚ ዕድል ዝሂበናን ኣለዋ፣ ንጠቐመሉ። ሕራይ ግርም ዝኾነ መተባብዒ እዩ። ቅድሚ ሕጂ ኩላህና ውሽጥና ንዝምር ንኸውን። ምኽንያቱ መዝሙር ነቲ ኣብ ውሽጥና ዘሎ ንገልጸሉ፣ ነመስግነሉ ሓደ ካብቲ ኣገልግሎት እዩ እሞ፣ ሕጂ ግን ኣብዚ ጉባኤ ንእግዚኣብሔር ብመዝሙር ከነገልግሎ፣ ብመዝሙር ክብሪ እግዚኣብሔር ክንገልጽ ትብሉ፣ ትብላ እንተለኽን፣ እቲ ዕድል ክንጥቀመሉ። ሕራይ መምህር ሳራ፣ ክብረት ይሃበልና፣ የቐንየልና። ቀጽላ በላ። ሕራይ ኣቦና፣ thank you። ሰላም ሰላም ንበሃሃል ነንሕድሕድና፣ ሰላም ሰላም ንበሃሃል ነንሕድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። ሰላም ሰላም ንበሃሃል ነንሕድሕድና፣ ሰላም ሰላም ንበሃሃል ነንሕድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። ሰላም ሰላም ንበሃሃል ነንሕድሕድና፣ ሰላም ሰላም ንበሃሃል ነንሕድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። Thank you። ነዛ መዝሙር ዝመረጽክዋ ነዚ ኣብ ዓድናን ኣብ ጎረቤት ዓድናን ዓድታትን ዝወረደ ጸገም ንኹላህና ኣምላኽ ብርሃኑ ኣብሪሁልና፣ ንዝበደልና ናይ ጣዕሳ ልቢ፣ ንዝተበደልና ናይ ይቕሬታ ልቢ ሂቡ፣ ኩላህና ንሰላም ክንጸምኦ ክገብረና እናተመነኹ እየ። ብጣዕሚ ጽቡቕ፣ ጽቡቕ ምስጢር። እግዚኣብሔር ዝማሬ መላእኽቲ የስምዓልና ኣዴና መምህር ሳራ። ኩሉ ግዜ ኣገልገልቲ እግዚኣብሔርን ውሉድ እግዚኣብሔርን ንቓል እግዚኣብሔር ምስቲ ዘለዎ ኩነታት፣ ንቓል እግዚኣብሔር ምስቲ ዝመጽእ ኩነታት እናናጸጸሩ ስለ ዝገልጽዎን ስለ ዝመርሕዎን እዩ ቃል እግዚኣብሔር ንኹሉ ሓድሽ ዝገብሮ ኢሉ። እቶም ናይ እግዚኣብሔር ሰባት ነቲ እግዚኣብሔር ዝገበሮ ሰናይ ነገር ህዝቢ ኣምላኽ ንኸይርስዖ፣ ውዕለት ኣምላኽ ንኸይርስዑ፣ እቲ ዝመጽእ ዘሎ መጠንቀቕታን እቲ ዝመጽእ ዘሎ መቕጻዕትን ሽግርን ኣብቲ ህዝቢ ምእንቲ ኸይውርድ፣ እቲ ህዝቢ ናብ እግዚኣብሔር ክምለስ እሞ እግዚኣብሔር መዓቱ ኸቑርር፣ ምሕረቱ ኸውርድ ምእንቲ፣ እቶም ህዝቢ እግዚኣብሔር ኩሉ ግዜ ነቲ ቃል እግዚኣብሔር፣ ነቲ ኣገልግሎት ምስቲ ዘሎ ኩነታት፣ ምስቲ ዝሓለፈን ዘሎን ኣነጻጺሮም እዮም። ስለዚ ኣዴና መምህርና መምህር ሳራ እቲ ዘሎ ሃዋህው ሰላም ንሰምዖ ዘለና ካብቲ ዝሓለፈ ቅነያት ክንድዚ መይቶም፣ ክንድዚ ቆሲሎም፣ ክንድዚ ኮይኖም፣ ክንድዚ ተፈናቒሎም ዝብል ነበረ ግዜ ኣብቂዑስ ንሰላም ተሰማሚዖም፣ ኲናት ጠጠው ክብል ተሰማሚዖም፣ ጸበባ ከልግስ ተሰማሚዖም ዝብል ጽቡቕ ብስራት እዩ እሞ፣ ነዚ ዝገበረ እግዚኣብሔር፣ ምኽንያቱ ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም ኢልና እዩ እሞ፣ ነዚ ዝገበረ እግዚኣብሔር ምስጋና ይግብኦ። እዚ ዝገበረ እግዚኣብሔር፣ እዚ ሰላም እዚ ነባሪ ምእንቲ ክኸውን፣ ብጸሎት ብምስጋና ክንዝምረሉ ከነምልኾ ከም ዘለና፣ ስለምንታይ ከም ዝዘመራልና እዩ ናይ ብሓቂ ነገር። ንምንታይ ዕላማ ንዝምሮ ኣለና? ካበይ ንዝምሮ ኣለና? እቲ ቀንዲ እሞ ኣዴና መምህር ሳራ ዝማሬ መላእኽቲ የስምዓልና። እቶም ዝሰማዕና ኩላህና ኸኣ ዝማሬ መላእኽቲ የስምዓልና። ሰላም። ሕራይ፣ ሕራይ። ሰላም ሰላም ንበሃሃል ንሓድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና፣ ሰላም ሰላም ንበሃሃል ንሓድሕድና። ስለ ቃላቱ እግዚኣብሔር ተመስገነ ይኹን። ሕራይ፣ ከምቲ ልሙድ ናይ ምንጪ መዝሙርና ካበይ እዩ? ሕራይ፣ ናይ ጉባኤ እዩ፣ ናይ ጉባኤ እዩ። ሕራይ፣ ሰላም ሰላም ንበሃሃል ንሓድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። ሕራይ ኣለና ዶ? ጎይታ ነቦታትና ሃዋርያት ክእዝዞም ከሎሲ፣ ኣብታ ዓዲ ምስ ኣተኹም ብቑዕ መን ምዃኑ ሕተቱ ምስ በለ፣ መጀመርታ እንታይ በሉ? ሰላም ነዛ ቤት እዚኣ ይኹን በሉ ኢሉ። እታ ጥቕሲ ንጉባኤ ክገድፋ እየ ማለት እዩ። ሰላም ነዛ ቤት ይኹን በሉ። ኣብቲ ውሽጢ ወዲ ሰላም እንተሎ ሰላምኩም ኣብኡ ይሕደር። ኣብቲ ውሽጢ ወዲ ሰላም እንተዘየሉ ግን ሰላምኩም ናባኹም ይመለስ። እቲ ዝለገበኩም ዶሮና ናይቲ ቦታ እውን ከይተረፈስ ኣብኡ ነጺግኩሞ ኪዱ። ነታ ቦታ እቲኣ ወይ ነታ ቤት እቲኣሲ፣ ኣብ መዓልቲ ምጽኣት ካብኣስ ንሰዶምን ጎሞራን ክቐለልን እዩ ዝብል ነቦታትና ሃዋርያት ክእዝዞም ከሎ፣ ኣብ ቤት ምስ ኣተኹም እቲ ብቑዕ መን ምዃኑ ሕተቱ፣ ናይ ሰላም ሰብ ማለት መን ምዃኑ ሕተቱ። መጀመርያ ኸኣ እንታይ በሉ? ሰላም ነዛ ቤት እዚኣ ይኹን በሉ። ምኽንያቱ ድሕሪ ትንሳኤኡ ብዙሕ ደጋጊሙ ጎይታ ዘበስሮም ዝነበረ እንታይ ዝብል ነይሩ? ሰላም ንዓኹም ይኹን፣ ሰላም ንዓኹም ይኹን። ስለዚ እዚኣ ክገልጻ ዝጸናሕኹ ጥቕሲ ካባኹም ክደልያ እየ ማለት እዩ። ብዛዕባ እቲ ትምህርቲ ሓድሽ ኪዳን ብዛዕባ ጎይታ ዝሃቦ ትእዛዛት መምርሒታት ክንዝክር ከለና ኩሉ ግዜ ኣበይ ኢና ንደሊ? ኣብ 5ን 6ን 7ን ወንጌለ ማቴዎስ። እቶም ናይ ሓድሽ ኪዳን መሰረታዊ ዝኾኑ እዚኣቶም እዮም ማለት እዩ። ኣብዚኣቶም ምሳሌ የለ፣ ታሪክ የለ፣ ካልእ ነገር የለ ማለት እዩ። እቲ መሰረታዊ መለኮታዊ መምርሒ ናይ ሓድሽ ኪዳን ጎይታ የሱስ ክርስቶስ ኣብቲ ጎቦ፣ ትምህርቲ ጎቦ፣ ትምህርቲ ብፅና ዝበሃል ማለት እዩ። ብዛዕባ ትእዛዝ ንሃዋርያት ከእዝዞም ከሎ ኣብ ብዙሕ ኣዚዝዎም እኳ እንተኾነ እቲ ሰፊሕ ቦታ ንሃዋርያት ኣዚዝዎም ክንብል ከለና ኣበይ ኢና ንኸይድ? መጀመርያ ኣብ ወንጌል ማቴዎስ ምዕራፍ 10 እዩ። ሕራይ፣ ወንጌል ማቴዎስ ምዕራፍ 10 ስማዕ ኣለኹ ድየ? እወ። ሕራይ። ካባኹም ደልየ ኣለኹ ወንጌል ማቴዎስ ምዕራፍ 10 ሕራይ፣ ምቅድዳም ከዓ ኣገዳሲ እዩ። ኣብ ቁፅሪ 12 ናብ ቤት ምስ ኣተኹም ሰላም ነዛ ቤት እዚኣ ይኹን በሉ። ኣብ ቁፅሪ 12 እታ ቤት ነዚ ትበቅዕ እንተኾይና ሰላምኩም ይሕደራ፣ ዘይትበቅዕ እንተኾነት ግና ሰላምኩም ናባኹም ይመለስ። ሕጂ እንታይ ዝብል ዘሎ መዝሙርና? ሰላም ሰላም ንበሃሃል ነንሕድሕድና። ሰላም ኣምላኽ ንዓኺ ይኹን፣ ሰላም ኣምላኽ ንዓኻ ይኹን፣ ሰላም ኣምላኽ ንዓኻትኩም ይኹን ክብል ከሎ ናይ ኣምላኽ ሰብ ሰላም ኣምላኽ ምስ መንፈስካ እውን ይኹን። ትዝክርዎ ትኾኑ፣ ኣብ ቅዳሴና ኣቦታትና ኣብ ሓንቲ ቅዳሴ ክንደይ ግዜ ሰላም ከም ዝብሉ፣ ንቆፅሮ ንኸውን። መፅሓፍ ቅዳሴና ግን ብቁፅሪ ቀሚጥዎ ኣሎ። ኩሉ ግዜ ኣቦታትና፣ ካብ መቕደስ ኮይኖም ናብ ህዝቢ እንታይ እዮም ዝብሉ? ኢዶም ዘርጊሖም ሰላም ለኩልክሙ፣ ሰላም ምስ ኩላትኩም ይኹን፣ ሰላም ኣምላኽ ምስ ኩላትኩም ይኹን። እንታይ ኢልና ኢና ንምልሰሎም? ምስለ መንፈስከ። ስለዚ ኩሉ ግዜ ቅድስቲ ቤተ ክርስቲያን ብዛዕባ ሰላም ትጽሊ፣ ሰላም ንኽህሉ ብዛዕባ ሰላም ትጽሊ፣ ብዛዕባ ሰላም ከዓ ትምህር። ሕራይ፣ ሰላም ሰላም ንበሃሃል ንሓድሕድና። ኣብዚኣ ክልተ ጥቕሲ ክንውስኸላ ንኽእል ኢና። ኣብተን ድሒረን ዘለዋ ከዓ፣ እንታይ እየን ኢለን ዘለዋ? መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። ሰላም ሰላም ንበሃሃል ንምንታይ ዕላማ እዩ? መንፈስ ቅዱስ ኣባና ክወርድ፣ ሰላም ጎይታ ከዓ ኣባና ክህሉ። ምኽንያቱ ነቲ ሰላም እንተዘይተቐቢልናዮ መንፈስ ኣምላኽ ኣባና፣ ሰላም ኣምላኽ ኣባና ከም ዘይሓድር እዩ ተገሊጹ ዘሎ ማለት እዩ። ሕራይ፣ ካልእ? ኣቦ መርጌታ ሳሚ ኣለኹ። ሕራይ ሳሚ። ምናልባሽ እታ ጥቕሲ ክትሕግዙኒ ኢኹም። ሕራይ። ነንሕድኩም ብቅዱስ ምስዓዓምሲ ሰላም ሰላም ተባሃሉ። እግዚኣብሔር ይመስገን። እዋ። ኣይዝክራን እየ ግን እታ ጥቕሲ። ደሓን ጸገም የለን፣ ክትመጽእ እያ። ሕራይ፣ ተኣምሁ በበይናቲክሙ ብኣምሃ ቅዱሳት። ንሓድሕድኩም ብናይ ሰላም ምስዓዓም ሰላም ሰላም ተባሃሃሉ፣ ኢልና ሓውና ሳሙኤል። እታ ጥቕሲ መን ክሕግዘና ክእል? ሕራይ፣ ኩላህና ንሳተፍ። ሕራይ፣ ኩላህና ንሳተፍ እስኪ። ኣብ ሮሜ ምዕራፍ 16 ቁጽሪ 16፣ ንሓድሕድኩም ከኣ ብቅዱስ ምስዓም ሰላም ተባሃሃሉ፣ ኩለን ማሕበራት ክርስቶስ ሰላም ይብላኹም ኣለዋ እዩ። ከምኡ ኣብ ቀዳማይ ቆሮንቶስ 16 ቁጽሪ 20፣ ኩላቶም እቶም ኣሕዋት ሰላም ይብልኹም ኣለዉ። ብቅዱስ ምስዓም ንሓድሕድኩም ሰላም፣ ብኣምሃ ቅዱሳት ንብሎ ቤተ ክርስቲያን ማለት እዩ። እቲ ሰላም ሰላም ንበሃሎ ኣብ ቤተ ክርስቲያን እንታይ ኢና ንብል? ኣምላኽ ከምቲ ኣምላኽ ምሕረት ዝገበረለይ፣ ከምቲ ኣምላኽ ይቕረ ዝበረለይ፣ ፈሊጠ ኾነ ብድፍረት፣ ከይፈለጥኩ ብስሕተት ዝበደልኩኹም ይቕሬታ ግበሩለይ፣ ምሕረት ግበሩለይ፣ ሰላም ግበሩለይ። ከምቲ ጎይታ ምሕረት ዝገበረለይ፣ ምሕረት ገይርለኹም እሞ ምሕረት ግበሩለይ። እቲ ኣብ ብኣምሃ ቅዱሳት ኢልዎ ዘሎ ይቕሬታ ምሕታት ማለት እዩ። ምናልባት ኣብዚ ሕጂ ዘለና እዋን፣ ሰላም ሰላም ክንበሃል፣ ይቕሬታ ግበሩልና ኣቦታትና ካብ ውሽጢ ቤተ መቅደስ ኣብነት ይኾኑ። ኣብ ገጠራት ክሳብ ሕጂ ዘሎ እቶም ቅዱስ ቁርባን ዝወስዱ፣ ብድሮ ገዛ ኸይዶም ጽባሕ ቅዱስ ቁርባን ክወስድ ደልየ ኢሎም ጸሎት ተቐቢሎም ካብቶም ኣበ ንስሕኦም ስለ ዝመጹ፣ ኩሎም እቶም ኣበ ንስሓታት ከኣ ነቲ ቀሸ ገበዝ፣ ሎሚ እንዳኽስቶ፣ ጽባሕ እንዳኽስቶ ቅዱስ ቁርባን ክወስዱ እዮም፣ ጽባሕ ሰይቲ ክስቶ፣ ጽባሕ ክስቶ፣ ጽባሕ ወዲ ክስቶ ስለ ዝብሉ፣ እቲ ቀሸ ገበዝ እንታይ እዩ ዝገብር? ቅዳሴ ቅድሚ ምእታዎም፣ እንዳኣከለ፣ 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 እንዳኣከለ ቅዱስ ቁርባን ክወስዱ እዮም ሎማዓንቲ እሞ፣ ፈሊጥና ብድፍረት፣ ከይፈለጥና ብስሕተት ዝበደልናኩም እንተሎ፣ ይቕሬታ ግበሩልና ይብሉ ኣለዉ እሞ፣ ንሳቶም ይቕሬታ ክገብሩ ተዳልዮም ኣለዉ እሞ፣ ንስኻትኩም ከኣ ይቕሬታ ግበሩሎም ምስ በለ እቲ ቀሸ ገበዝ፣ እቶም ዓቢ ካህን ናይቲ ቤተ ክርስቲያን ከኣ ንኹሉ ብጸሎት ይዛዝምዎ ማለት እዩ። ስለዚ ቃለ ህይወት የስምዓልና፣ ሳሙኤል ሓውና። እታ ቀዳመይቲ ሮሜ 16:16። ሕራይ፣ እታ ካልኣይቲ መንፈስ ቅዱስ ክወርድ ኣባና እዩ። መንፈስ ቅዱስ ክወርድ ኣባና። መንፈስ ቅዱስ ክወርድ ኣባና እዩ። ጎይታ የሱስ ክርስቶስ ብዛዕባ ምራድ መንፈስ ቅዱስን ምስ ሰላም ኣተሓሒዙ፣ ብህድኣት ክጽበይዎ ከም ዘለዎ፣ ብእምነት ክጽበይዎ ከም ዘሎ፣ ካብ ላዕሊ ሓይሊ ክሳብ ትቕበሉ ኣብ ከተማ ኢየሩሳሌም ጽንሑ። ኣብ ቢታንያ ክዓርግ ከሎ፣ ክሳብ መንፈስ ኣምላኽ ዝቕበሉ፣ ብመሪሕነት ስጋ ከይከዱ፣ ብሓሳብ ስጋ ከይከዱ፣ ከይዕንቀፉ፣ መከራ ምስ ወረዶም ከይክሕዱ፣ ከይዕንቀፉ ምእንቲ፣ ካብ ላዕሊ ሓይሊ ክሳብ ትቕበሉ፣ መንፈስ ቅዱስ ክሳብ ትቕበሉ፣ ካብ ከተማ ኢየሩሳሌም ከይትወጹ ኢሉ ኣዘዞም። ካብ ላዕሊ ሓይሊ ምስ ተቐበልኩም ግና፣ ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ኣብ ኩሉ ዓለም መሰኻኽረይ ክትኮኑ ኢኹም። ሕራይ፣ መንፈስ ቅዱስ ክወርድ ኣባና እዩ። ሕራይ፣ እታ ሳልሰይቲ፣ ሰላም ጎይታ ክህሉ ምሳና። ስራሕ ዲና ኮይንና ዋላ ደኺምና ዲና? ሎማዓንቲ ዳ እንታይ? እታ መዝሙር ኣቤት። ሓንቲ ሓሳብ ዶ ክህብ ኣቦና? ሕራይ ኣቦና፣ ጽቡቕ፣ ብጣዕሚ ጽቡቕ። ኢዶም ኣውፅኦም ተልዮም ግን ደሓን። የለውን፣ የለውን ዘውፅኡ፣ ንስኹም ኢኹም። ሕራይ፣ እቲ ሰላም ኣብ ክልተ እንዲ ክኽፈል፣ ምኽንያቱ ጎይታ ሰላመይ ይሓድገልኩም ኣለኹ፣ እቲ ኣነ ዝህበኩም ሰላም ከምቲ ዓለም እትህቦ ሰላም ኣይኮነን እዩ ኢሉ እሞ፣ ከምቲ መምህር ሳራ ክትዝምር ከላ፣ እዚ ተረኺቡ ዘሎ ሰላም፣ እቲ ዝተበደለ ይቕረ ዝብለሉ፣ እቲ በዳሊ ድማ ዝጠዓሰሉ ኢላ እሞ፣ እዚ ክኸውን እንተኾይኑ ሰላም ምንታይ ክኸውን ኣለዎ? ሰላም ኣምላኽ እዩ ክኸውን ዘለዎ እሞ፣ ኣብ ፊልጲ ምዕራፍ 4 ቁፅሪ 7፣ እቲ ካብ ኩሉ ኣእምሮ ዝበልፅ ሰላም ኣምላኽ ድማ ንልብኹምን ሓሳብኩምን ብክርስቶስ ኢየሱስ ክሕልዎ እዩ። ነዚኣ ክብል ደልየ ኣቦና፣ የቐንየለይ። ብጣዕሚ ጽቡቕ ኣቦና፣ እግዚኣብሔር ይመስገን። ፊልጲ 4:6ን 7ን ብገለ እኳ ኣይትጨነቑ ምስ በለ፣ ድሌትኩም ዘበለስ ብጸሎትን ልማኖን ምስናይ ምህልላ ኣብ ቅድሚ ኣምላኽ ይፈለጥ እምበር ብገለ እኳ ኣይትጨነቑ። እቲ ልዕሊ ኩሉ ኣእምሮ ጸብለል ዝበለ ሰላም ኣምላኽ ከኣ ንልብኹምን ንሕሊናኹም ብጎይታ የሱስ ክርስቶስ ክቕድሶ እዩ። ግርም ዝኾነ ቃል እዩ ኣቦና፣ ቃለ ህይወት የስምዓልና። ቃለ ህይወት የስምዓልና። ኣሜን። ኩልና ኣቦና። ሕራይ ካልኦት? ሕራይ ካልኦት? መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። እታ ናይ መወዳእታ ሓንቲ ጥቕሲ። ሕራይ፣ ስለ ቃላቱ እግዚኣብሔር ዝተመስገነ ይኹን። ምናልባት ድሕር ኢልኩም ዝኣተኹም እንተለኹም፣ ናይ ሎሚ መዝሙርና ሰላም ሰላም ንበሃሃል ንሓድሕድና፣ መንፈስ ቅዱስ ክወርድ ኣባና፣ ሰላም ጎይታ ክህሉ ምሳና። ነቲ ጎይታ ሰላም ንዓኻትኩም እንዳበለ ፍርሓቶም ናብ ትብዓት ዝቕይር ነበረ፣ ንውድቀቶም ናብ ትንሳኤ ዝጽውዕ ዝነበረ፣ ኣብ ክንደይ ግዜ ሰላም ኢልዎም፣ ብፍላይ ኣብ ወንጌል ዮሃንስ ክንደይ ግዜ ሰላም ንዓኻትኩም ይኹን ኢልዎም። ኣበየናይ ኩነታት ከለዉ እዩ? ተመሊስና ግዜ ገርና ክንቆጽረን ክንደይ ግዜ ምዃኑን ኣበየናይ ኩነታት ከም ዝኾነን ማለት እዩ። ሓደ ግዜ ንኣይሁድ ፈሪሖም ኣብ ዕጹው ገዛ ኮይኖም ብፍርሓት ተዋሒጦም እናሃለዉ እዩ። ኣብ ዕጹው ማዕጾ ከለዉ ኣትዩ ሰላም ንዓኻትኩም ኢልዎም። ነዚ ሰላም እዚ ኩሉ ግዜ ኣቦታትና ኣብቲ ናይ ሰንበት ጸሎት፣ ወተናገርከ ዲበ ሐዋርያት እናበሉ ይገልጽዎ እዮም። እታ ካልኣይቲ ኣዝያ ተገርም ከኣ፣ ናብ ምግፋፍ ዓሳ ክንምለስ ኢና ኢሎም እቶም ሸውዓተ ምርኡያት ሃዋርያት ንዕዮ ወንጌል ገዲፎም ንባሕሪ ጥብርያዶስ ዓሳ ክገፉ ምስ ከዱ፣ ምሉእ ለይቲ ጽዒሮም ስኢኖም ብድኻምን ብቕዛነትን ብጥሜትን ኣብ ዘሕለውለውሉ ግዜ እዩ ሰላም ንዓኻትኩም ይኹን ዝብላዕ ደለኩም ኢሉ ዝሓቶም ማለት እዩ። ስለዚ ሰላም ኣምላኽ ብጣዕሚ ኣገዳሲ እዩ። ከምቲ ኣቦና ዝበልዎ፣ እቲ ካብ ኣምላኽ ዘይመጽእ ሰላም፣ ሰላም ዘየልቦ ሰላም እዩ እናበሉ ንህዝበይ ይጥብርዎ ኣለዉ። ደለይቲ ሰላም ኣብ ኣደባባያት ኣምሪሮም ይበኽዩ ኣለዉ እናተባህለ ዝተጻሕፈ ሰፊሕ ዝኾነ ብዛዕባ ሰላም ኣለና። ናይ ሎሚ ኣርእስትና ግን ብዛዕባ ሰላም ኣምላኽ ስለ ዝኾነ፣ እቲ ተዋሂቡ ዘሎ ጥቕስታት መዝሙርና ካብ ቃል እግዚኣብሔር ምንጪ ዝገበረ ምዃኑ መብርሂ ሂብና። ስለዚ ካብዚ ናይ ሎሚ፣ እቲ ናይ መወዳእታ ኣርእስትና፣ ካብዚ ናይ ሎሚ እንታይ ተማሂርና ዝብል ኣርእስቲ ኢና ክንሓልፍ። ሕራይ ንምዝኽኻር እቶም ድሕር ኢልና ዝኣተና፣ ናይ ሎሚ ኣርእስትና፣ ብኣስተንትኖ ርእስኻ ብምርምርማር እግዚኣብሔር ኣብ ህዝቡ ፍርሓት እግዚኣብሔር ዘሕድረሉ ኣገባባት፣ እሞ ንሕና ኸኣ ከነተግብሮም ዘለና ክገልጽ ከሎ፣ ብኣስተንትኖ ርእስኻ ምምርማር፣ ብጸሎት ርእስኻ ምምርማር፣ እቲ እግዚኣብሔር ምስ ህዝቡ፣ ምስ ህዝቢ ኣምላኽ፣ ምስ ህዝቡ ዝኣተዎ ኪዳን ብምዝካር፣ ኪዳን ከይነፍርስ፣ እቲ ራብዓይ ቅጽዓት ኣምላኽ ኣብ ልዕሌና ኹን ኣብ ልዕሊ ካልኦት ክቐጽዕ ክንሪኦ ከለና ኣብ ልዕሌና ክሓድር ከሎ ስለምንታይ እግዚኣብሔር ከምዚ ይቐጽዓኒ ኢልና ከነማርር፣ መቕጻዕቲ ብካልኦት ክንርኢ ከለና ከዓ ብሓጢኣቶም ይቐጽዕዎም ኢልና ብድዐ ክንገብር ዘይኮነ ዕላማ እግዚኣብሔር ንምንታይ ይቐጽዓና ኣሎ ክንፈልጥ። ኣብ 11:9 ከዓ ኣገዳስነት ፍርሃት እግዚኣብሔር ኢሉ ኣብ ጥቕሲ 1 ብመንጽር ንእግዚኣብሔር ዘለዎ ኣገዳስነት፣ ብሓፈሻ ኣብቲ ፍርሃት እግዚኣብሔር፣ እግዚኣብሔር ናብ ህዝቡ ዘሕድረሉ ኣብ ዝብል ኣርእስቲ ኢና ዘለና። ስለዚ ካብ ናይ ሎማዓንቲ እንታይ ተማሂርና? ሎማዓንቲ እዚኣ ተማሂረ፣ ካብዚ ናይ ሎማዓንቲ እዚኣ ተረዲኣህኒ ንብሎ ሓሳብ ንዓና ጥራይ ዘይኮነ ንብዙሓት ካልኦት ክጠቅም ስለ ዝኽእል እቲ ንዓና እግዚኣብሔር ዘቐመጠልና ወስወስ ንበል፣ ግዜና ንጠቐመሉ። ኣቦና መኣዛ ከመይ ምሲኹም ኩልኹም? ቃለ ህይወት የስማዓልና። ግዳ ቢዚ ስለ ዝነበርኩ ብዙሕ ይቕሬታ። ሙሉእ ሓሳብካ ኣቴንሽንካ የበልካ ንእሽተይ ታሽም ትኾን እሞ ኣብታ ናይ ነብስኻ ምምርማር ትብል ንእሽተይ ከም ዝተረድአትኒ እገልጽ ኣለኹ። ጽቡቕ። ስማዕ ዶ? እወ፣ ስማዕ ኣሎ፣ ስማዕ ኣሎ መኣዛ ቅዱሳን። እወ፣ ርእስኻ ምምርማር ትብል ሲ ኣዝያ ነቲ ኣማንን ነቲ ዘይኣማንን ኣዝያ፣ ነቲ ኣማኒ እኳ ብፍርሓት እዩ ዝፈርሕ ማለት እዩ። ማለት ብፍርሓት ክብል ሲ ኣዝያ ከባድ ምዃና ይርድኦ እዩ። ነቲ ዘይኣምን ዋላ ከዓ ግን ንኩላህናሲ ኣብ ኩሉ ፍጡር ወዲ ሰብ ኣእምሮ ዘለዎ ከም ዘላ ኮይና ትስማዕኒ እያ። ምክንያቱ ዝኾነ ዓይነት ነገር ክንገብር ከለና እንድሕር ልክዕ ዘይኮነ ኮይኑ ኩሉ ግዜ መቸም ነብሱ ባዕሉ ንሕድሕድካ ኣብቲ ውሽጥኻ ነንሕድሕድና ዝዘራረብ ኣለና። መንፈስ ቅዱስ ንኩላህናሲ ንኣማንን ዘይኣማንን ሲ ይነግር ምዃኑ። ሕጂ ደይ ትኽክል እንድሕር ኮይና ሲ ኩሉ ግዜ ነፍስና ከም ትወቕሰና ማለት እዚኣ ዝበልኳ እኮ ጌጋ እያ፣ ከምዚኣ ክብል እኳ ኣይነበረኒ። ዋላ ነቲ ሰብ ዲናይድ ግበሮ ማለት ኣይገበርኩን ኢልካ ወይ ኣይኮንኩን ኣይወዓልኳን ኢልካ ዋላ እኳ ነቲ ሰብ ተነገርካዮ፣ ግን ውሽጥኻ ግን በቃ ይዛረበካ። ስለዚ ኩሉ ግዜ ኸ ኣብ መደቀሲኡ ኮይኑ ዘይሓስብ ሰብ ፍጹም የለን። ዋላ እቲ በዓል ክፉእ ግብሪ ዝተባህለ ኩሉ ግዜ ትወቕሰና ምዃና፣ ስለዚ ውሽጥናስ ይነግረና ምዃኑ፣ ራይት ትኽክልን ዘይትኽክልን ከም ዝገበርካሲ በቃ ነጋሪ ኣብ ውሽጥና ከም ዘለና እሞ ምሸት ከዓ ንሕና ነቶም ኣመንቲ ዝኾንና ከዓ ነፍስና ከዓ ክንምርምር ኩሉ ግዜ ናይ መዓልታዊ ዝኾነ እታ ነፍስኻ ምምርማር መዓልታዊ ዝገበርካዮ ጸብጸባት ምሸት ክትድቅስ ከለኻ ክትሓስብ ኣለካ። እንታይ እንታይ ውዒልካ፣ እንታይ እንታይ ጌርካ፣ እንታይ እንታይ ተዘይኮነ፣ እንታይ ኣላ ኣብ ውሽጥኻ ሕርኽርኽ ክትብለካ ዝወዓለት። ሕርኽርኽ ዝብለካ ነገር ኩሉ ግዜ ኣየደቅሰካን እዩ። ግን ንኩሉ ፍጡር ወዲ ሰብሲ ከም ዘላቶ ከም ትነግሮ ዋላ ዝኾነ ሰብ ቀቲሉ ይህደም ደኣ እምበር ኩሉ ግዜ ግን ኣብ ሕልንኡ ቅሳነት ከም ዘይብሉ ከም ዝነግሮ ትኽክል ከም ዘይኮነ ከም ዘይገበረ ዝነግር ኣብ ውሽጥና ኣብ ውሽጢ ኩሉ ፍጡር ሰብ ኣእምሮ ዘለዎ ብሕልፊ ብጀካ ንእንስሳ ንፍጡር ዝኾነ ሰብ ከም ዘላቶ እያ ተረዲኣትኒ። ባዕሉ ጽቡቅ ገይሮም ክገልጹልና እዚኣ ተረዲእተይ ናይ ሎም መዓልቲ ኣጋጣሚ ቢዚ ስለ ዝነበርኩ ይሰምዓኩም ነይረ እየ፣ ግን ታሽሙ ማለት ከምቲ ብምሉኡ ቢዚ ስለ ዝነበርኩ እየ እሞ ቃለ ህይወት የስማዓልና። ተዘመረ መዝሙር ከዓ ከም ጥዑም ጨና ትናሳራ ሰማይ ዕረገልና። ካብ ምለድ ሽዳ ዘመኩም። ኣሜን። ኣሜን። መኣዛ ሓብትና ስለ ተሳትፎኺ እግዚኣብሔር ዘመን ኣገልግሎት ኪባርኽ ኩሉ ግዜ ከተገልግልሉ ነበሪ። እግዚኣብሔር ንወዲ ሰብ ኣብ ኣእምርኡ ሓቀኛ ሚዛን ኣቐሚጡሉ ኣሎ እዩ። ስለዚ ዘይግበር ክገብር ከሎ ኣእምሮና ትጋገ ኣለኻ ዝብል መልእኽቲ የመሓላልፍ እዩ። ወለድና ኣሰሮም ይጥለል እንታይ እዮም ዝብሉ? ኣፍ ክዛረብሲ ልቢ ይንዕቕ ይብሉ። ሕጂ ናይ ካልኦት ልቢ ዘይኮነሲ ኣፈይ ዘይኮነ ክዛረብ ከሎስ ልበይ ግን ሚዛናዊ ስለ ዝኾነ ኣይተ ኣፍ እንታይ ደኣልካ ትብል ዘለኻ ኢሉስ ኣፍ ክዛረብ ልቢ ንዕቕ ኢሉ። ብቓል እግዚኣብሔር መሰረት ኣብቲ ናይ ንስሓና መዝሙር እንታይ ዝብል ተጻሒፉ ኣሎ? ኣብ መዝሙር ዳዊት 51 እዛ ምዕራፍ እዚኣ ኩላህና ንፈልጣ ኣጽኒዕናያ ኣለና ኢለ ይኣምን። እንሆ ንሓቂ ኣብ ውሽጢ ኢኻ ትደልዮ ይብል። እንሆ ንሓቂ ኣበይ ኢኻ ትደልዮ? ኣብ ውሽጢ ኢኻ ትደልዮ እዩ። ንኣብነት ናብከደነጾር ንኣናንያን ንኣዛርያን ንሚሳኤልን ናብቲ ጉሁር ሓዊ ምስ ደርበዮም፣ ባቃ እዚኦም ምእዛዝ ኣብዮም ኒኦመ፣ ነዚኣቶም ምጥፋእ ከዓ ጽቡቕ ነገር እዩ፣ ቀሲነ ይነብር ኢሉ ደቂሱ ይሓደረን። እዚ ሕጂ እቲ ኣብቲ ውሽጢ ሚዛን ዘሎ ስለ ዝፈልጥ ከም ዘይበደሉ፣ ገበን ከም ዘይብሎም ስለ ዝፈልጥ፣ ብድሪኽ ከዓ ስለ ዘእተዎም፣ ንዓኣቶም ኣብቲ ሓዊ ብምድርባዮ ከይደቀሰ ሓዲሩ እዩ ዝብለና እዩ። እዚ ግን መኣስ እዩ ዝርዳእና? ነቲ ሕሊናና ክንምርምሮ ንገዛእ ርእስና ክንምርምሮ ምስ ፈተና ዝመጽእ ነገር እዩ ማለት። ስለዚ ኣብ ትንቢት ዳንኤል ምዕራፍ 3 ተጻሒፉ ከም ዘሎ፣ ንመጀመርያ ግዜ ከይደቀሰ ከም ዝሓደረ፣ ንመጀመርያ ግዜ ከዓ ሰባት ዘይኮኑ ዝነግርዎ ባዕሉ ከም ዝረኣዮ፣ ክርእዮ ከሎ ነቲ ራእይ ከዓኒ፣ ንሕና እሱራት ሰለስተ ሰባት ኢና ኣብ ሓዊ ደርቢናዮም። ኣነ ግን ዝተፈትሑ እሞ ከዓ ኣርባዕተ ሰባት እየ ዝርኢ ዘለኹ፣ እቲ ራብዓይ ከዓ ወዲ ኣምላኽ ይመስል እዩ። ስለዚ ምስ ደርበዮም ልክዕ ነዚ ሓሳብ እዚ ተጠቒሙሉ ማለት እዩ። ሽዑ እቲ ንጉስ ናብከደነጾር ሰንበደ፣ ተቐላጢፉን ተንስአ። ነማኸርቱ ድማ፣ እቶም ኣሲርና ኣብ ሓዊ ዝደርበናዮምሲ ሰለስተ ሰባት ዶ ኣይኮኑን በሎም። ንሳቶም ከዓ ንጉስ ርግጽ እዩ፣ ንጉስ ኢሎም መለስሉ። ንሱ ከዓ ኣነ ኣርባዕተ ፍቱሓት ሰባት ገለ እኳ ከይተጎድኡ ኣብ ማእኸል ሓዊ ክመላለሱ ርኢ ኣለኹ። ትርኢት እቲ ራብዓይ ድማ ወዲ ኣምላኽ ይመስል። ልክዕ ኣብቲ ናይ ዳንኤል እውን ከምኡ እዩ ዝገብር። ድቃስ ካብኡ ነፈጸ እዩ። ምስ ንዳንኤል ኣብ ጉድጓድ ኣናብስቲ ክድርበ ምስ ኣዘዘ፣ ድቃስ ካብኡ በረረ፣ ክድቅስ ኣይከኣለን፣ ክበልዕ ኣይከኣለን እዩ ዝብል። ስለዚ እንታይ እዚ? እቲ ኣብቲ ሓቂ ዘሎ ሚዛን ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካልእ ነብስና ክንምርምር እንድሕር ክኢልና፣ ንኻልኦት ሰባት ከዓ ኣብ ክንዲ ንሕና ከምዚ እዩ ስራሕኩም ንብሎም፣ ከምዚ እዩ ግብርኹም ንብሎም፣ ርእሶም ንኽምርምሩ ኢና ዕድል ንህቦም ማለት እዩ። ጎይታ የሱስ ክርስቶስ ነዚ ብዙሕ ግዜ ይጥቀመሉ ነይሩ ማለት እዩ። ሰንበት ስዒርካ፣ ብሰንበት ሕሙማት ፈዊስካ፣ ስለዚ ሕጊ ሙሴ ኣፍሪስካ ክብልዎ ከለዉ፣ ንስኻትኩም ከ በጊዕ ወይ ላም ኣብ ዕለተ ሰንበት ኣብ ጉድጓድ ተወደቐ እንታይ ትገብርዎ ኢሉ ሓቶም። እዋ በጊዕና ኣድግና ነውጾ እሞ ሰብ ዶ ይዓቢ ወይስ እንስሳ? ኣጽቀጡ እዩ ዝብል። ጎይታ ግን ነብሶም ክምርምሩ እዩ። ስለዚ ነብስና ምስ መርመርና፣ ካልኦት ሰባት ከዓ ንነብሶም ባዕሎም ክምርምሩ ዕድል ንህቦም። ጸላእትኹም ኣፍቅሩ፣ ጸላእትኹም ኣፍቅሩ፣ ብጻትኩም ኣፍቅሩ እንዳበለ ክምህር ከሎ ጎይታ የሱስ ክርስቶስ፣ ሓደ ጸሓፊ ሕጊ መጺኡ፣ "መን እዩ ብጻየይ?" ኢሉ ሓቲትዎ። ስለዚ ብቐጥታ ጎይታ የሱስ ክርስቶስ ብጻይካ ሳምራዊ እንደ ዝብሎ ብተኣምር ኣይምተቐበሎን። ምኽንያቱ ናይ ብዙሕ ዓመት ንሓድሕድካ ናይ ምፍንፋን ሕማቕ ልምዲ ጸኒሕዎም እዩ ማለት እዩ። ጎይታ የሱስ ክርስቶስ ግን ኣብነት ገይሩ ሓደ ሰብ፣ ሓደ ኣይሁዳዊ ንሰማርያ ክወርድ ከሎ ከተርቲ ረኺቦም፣ ቀጥቂጦም፣ ገንዘቡ ዘሪፎም፣ ቀጥቂጦም ደርብዮሞ ከይዶም። ሓደ ኣይሁዳዊ ዝኾነ፣ ሌዋዊ ዝኾነ ሓዉ መጺኡ ረጊጽዎ ሓሊፉ። ሓደ ካህን መጺኡ ረጊጽዎ ሓሊፉ። ሓደ ሳምራዊ ብዓሌት ይኹን ብሃይማኖት ዘይብጽሖ ግን መጺኡ ከምዚ ገይሩ ደጊፍዎ። ነቲ ከተርቲ ዝቐጥቀጥዎስ መን እዩ ብጻዩ ምስ በሎ፣ እቲ ጽቡቕ ዝገበረሉ ኢሉ ባዕሉ መሊስዎ ማለት እዩ። እስኻ ኸኣ ከምኡ ጽቡቕ ግበር ኢሉ ባዕሉ ንነብሱ ከም ዝፈርዳ፣ ባዕሉ ነቲ ሕቶ ባዕሉ ከም ዝምልሶ ገይሩ። ኣብ መወዳእታ ነቲ ጉባኤ ዕድል ክህብ ምእንቲ ኣቦታትና ሃዋርያት ዝተጠቐሙላ ሓንቲ ዓባይ ኣብነት፣ ብስም እዚ ኢየሱስ ዝበሃል ከይትሰብኩ ከይትምህሩ ኢሎም ምስ ኣዘዝዎም፣ ንሳቶም ግን እንታይ እዮም ኢሎሞም? እዚ ትእዛዝ እዚ ኣብ ቅድሚ ኣምላኽ ቅኑዕ እንተኾይኑስ እስከ ባዕልኻትኩም ፍረዱ። እንታይ እዮም ኢሎሞም? ንኣምላኽ ገዲፍካ ንሰብ ምእዛዝ፣ ንኣምላኽ ኣቢኻ ንሰብ ምእዛዝ ዝግባእ እንተኾይኑስ እስኪ ባዕልኻትኩም ፍረዱ። ስለዚ እሳቶም ግዝረት እምነት ዝኣምኑ፣ ኣብ ሕጊ ብርሃም ኣለና፣ ኣብ እምነት ኣብ ሕጊ ኦሪት ኣለና ዝብሉ ስለ ዝኾኑ፣ ንኣምላኽ ምእዛዝ ኣይግባእን እዩ፣ ንዓና ተኣዘዙና ክብሉ ትብዓት ኣይረኸቡን። እወ ሓቅኹም፣ ጽቡቕ ኣለኹም፣ ንኣምላኽ ምእዛዝ እዩ ዝግባእ ኢሎም ትሕት ኢሎም ክንስሑ ከዓኒ ትዕቢት ኣሲርዎም ማለት እዩ። ኣብ ግብረ ሃዋርያት 4 ቁጽሪ 19ን 20ን፣ ጴጥሮስን ዮሃንስን ግና ንሕናስ ነቲ ዝረአናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ኣብ ቅድሚ ኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ እስኪ ባዕልኻትኩም ፍረዱ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ እታ ርእሰ ተግሳጽ ኢሎም ሰፊሕ ኣርእስቲ ሂቦም ኣለዉ ኣቦታትና ኣብቲ መጽሓፍ ኣቦታት። ርእስኻ ምምርማርን ካልኦት ሰባት ርእሶም ከም ዝምርምሩ፣ እዚ ግምገማ ዝብልዎ ብስራሕ ዓለም ግምገማ ወይ ኢቫሉዌሽን ዝብልዎ ንስራሕኻ፣ ንመገድኻ፣ ንሕሳባትካ ኩሉ ግዜ ገምጋም ንምግባር፣ ናበይ ገጽካ ትኸስር ዶ ትኸስብ ኣለኻ፣ ጽቡቕካ ዶ በዝሕ ሕማቕካ በዝሕ፣ ናብ ዓወት ገጽካ ዶ ትኸይድ ኣለኻ ናብ ውድቀት ገጽካ፣ እዚ ኢቫሉዌሽን ዝበሃል መዓልታዊ ንጥፈታት ማለት እዩ እሞ፣ ቃለ ህይወት የስምዓልና መኣዛ ቅዱሳን ሓብትና። ሕራይ፣ ቁሩብ ግዜ ወሲድና ኣብዚኣ፣ ካልኦት እንታይ ተማሂርና ካብዚ ናይ ሎሚ? ሰላም ኣቦና፣ ንኸንሽተይ ዶ ክብል? ሰላም ኣምላኽ ምስ ኩላህና ይኹን። ኣሜን። እሺ፣ ኣብዛ ናይ እግዚኣብሔር ንውልቀ ሰባት ኮነ ንህዝቢ ዝቐጽዓሉ ዕላማ ጸሎት ምእንቲ ክበዝሕ እዩ ትብል ዘስተንተንክዋ ነገር ተደኣ ሃልያስ፣ እዘን ዝሓለፍናየን ዓመታት፣ ማለት ካብ 2019 ስጋዕ እዚ ሕጂ ዘለናዮስ ናይ ቅልውላው እዋናት ኢና ሓሊፍናየን። እሞ ከምዚ እዋን እዚ እውን ዝበዝሐ ጸሎት የለን። እግዚኣብሔር ሲ ገጽና ክንመልሰሉ ደልዩ ዝቐጽዓና ኮይኑ እዩ ተሰሚዕኒ ማለት እዩ። እዚኣ ክስተንትና ከለኹስ፣ ሞር ናብ እግዚኣብሔር ዘቕረባና እዋናት እየን ኢለ ስለ ዝሓሰብኩ፣ ከስተንትና ጸኒሐ። ዋላ ኣብዛ ናይ ኢሳያስ ትብላ እውን ናይ 26፣ 16 እውን ንዓ ሞር ትገልጻ ማለት እዩ። እሞ ክብሪ ንእግዚኣብሔር ይኹን። ተቐጺዕና ኢና ከምዘይሓልፍ ብኩሉ ነገር፣ ዋላ ብሕማም ዋላ ብወቅቱ፣ ግን ሞር ናብ እግዚኣብሔር ዘቕረባና እዋናት እየን። እሞ ኣይቀጽዓናን፣ ገጽና ክንመልስ ናብኡ ደሊና ኮይኑ እዩ ተሰሚዕኒ። ብጣዕሚ ብጣዕሚ ጽቡቕ፣ ብጣዕሚ ጽቡቕ። እወ፣ ኩሉ ግዜ እቶም ህዝቢ ኣምላኽ ዋላ ኣብቲ መከራ ኮይኖም ክጽውዕዎ ከለዉ፣ እታ ናይ ኢሳያስ 26 ሲ፣ ምእንቲ ክፈርሑኻስ፣ ጸላእትኻ ሳላ ኣብ ክልተን ኣለዋ፣ ኣብ ዳዊትን ጠቒስዎን ኣሎ። ጸላእትኻ ሳላ ዕብየት ስልጣንካ እናቃባጠሩ ይግዝኡኻ፣ ምእንቲ ክፈርሑኻስ ይቕሬታ ምሳኻ ኣሎ። ቅጽዓትካ ምስ ረኸቦም ከኣ ሰላሕ ኢሎም ጸሎት ኣፍሰሱ እያ ትብል። ስለዚ እግዚኣብሔር መስገን ኣብ ዝኾነ ግዜ ናይ ጸበባ እዋን ልዕሊ ኩሉ ጎይታይ ጎይታይ ንብለሉ፣ ግዜ ጸበባ ክመጽእ ከሎ፣ ብዙሕ ግዜ መከራ ክመጽእ ከሎ፣ ደቂ ሰባት ኣብ ግዜ ጽጋብ፣ ኣብ ግዜ ራህዋ፣ ኣብ ግዜ ሓጎስ እዩ እቲ ኣበሳ ዝበዝሕ እምበር፣ ቅጽዓት ክመጽእ ከሎ ብዙሕ ግዜ ገለ ልቦም ዘትረሩ ኣለዉ። ብዙሕ ግዜ ግን እቲ ቅጽዓት ናብ ኣምላኽ፣ ናብ ጸሎት ክንመጽእ፣ ናብ ኣምላኽ ክንምለስ፣ ሓደ እቲ ካብቲ ኣወንታዊ መገዲ እሞ ቃለ ህይወት የስምዓልና ረዘነት ሓብትና። ስለዚ እንታይ እዩ እቲ ዝብል ኣምላኽ እንተቐጽዓካ ኣይትመረር፣ እንተቐጽዓካ ሕሊናኻ ኣይተዕርብ። ኣምላኽ እንተዘይቀጽዓኩም ደቃሉ እምበር ውሉድ ኣይኮንኩምን ከኣ ትብል ተጻሒፉ ኣሎ ማለት። ኣምላኽ እንተዘይቀጽዓኩም እግዚኣብሔር ንዘፍቅሮም ውሉዱ ይቐጽዖም እዩ። ለዘአፍቀረ ይጌስጽ እያ ትብል ማለት እዩ። ስለዚ ኣምላኽ ክቐጽዓኩም ከሎ ተኻፈልቲ ናይ ቅድስንኡ ምእንቲ ክትኮኑ ይቐጽዓኩም ከም ዘሎ ፈሊጥኩም ንቕጽዓት ኣምላኽ ብኣኮቴት ተቐበልዎ። ኣቦና ዳዊት ኩሉ ግዜ ከይተዋረድኩ ተጋገኹ፣ ሕጂ ግና ቃላትካ ሕሊ ኣለኹ። ስርዓታትካ ምእንቲ ክመሃርሲ ውርደተይ ሰናይ ኮነለይ። እቲ ብጌጋ ምስ ወደቐ እግዚኣብሔር ግን ካብ ስልጣኑ ደርቢዩ ካብ ማሕፀኑ፣ ካብ ሕቑኡ ዝወፀ፣ ወዱ ኣቤሴሎም መፈንቅለ መንግስቲ ገይሩ ኣብ በረኻ ኮለል ምስ በለ ሽዑ እንታይ ኢሉ? ስርዓታትካ ምእንቲ ክመሃር ስለምንታይ ኣዋሪድካኒ ይበሎን። ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ። እሞ ውርደትና፣ ስደትና፣ ሽግርና፣ ምብትታንና ንሰላም ክኾነልና ከዓ ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን። ሕራይ ካልኦት ካብዚ ናይ ሎሚ እንታይ ተማሂርና? ኣቦና ሓንቲ ኸ ዓንተ ወይ ምስኣ ንእሽተይ፣ ክምልኣላ ኢለ ዝሓሰብኩ ዝረሳዕኽዋ። ሕራይ መዓዛ እዛ ናይ ኣሜን። እዛ ሰላም ንዓኹም ይኹን። ኮሮና ኣብ ኩናትን እያ ተዛምዳ። እወ፣ ሕጅስ ንሕናስ ካብዚ ሎሚ ምሸት ተምሃርናዮ ኣብ ዋላ እወ። እወ፣ ሕጅስ ንሕና ኩሉ ግዜስ ከነዘውትሮ ዝግብኣና ሓደ ሓደ ሰብ ኢኻ፣ ውሕድ ሰብ ትርኢ ወይ ካብ ቤተክርስትያንና ኣቦታት ኩልኹም ትብልዎ ኢኹም፣ ዲያቆናትና ኩልኹም ብርግጽ ትብልዎ ኢኹም ኩሉ ግዜ። ኣብ ምእመናትና ግን ከም በዓል ንሕና ማለት እዩ፣ ኩሉ ሰብ ኣዘውቲሩ ብምሉእ ሰብ ክብሎ ዝግብኦስ ኣብ ዝኾነ ቤት እንተ ደኣ ኸይድናስ፣ ቅድሚ ዝኣገረ፣ ቅድሚ ምስዕዓምና ሰላም፣ ሰላም ነዚ ቤት ይኹን ክብል ከሎ ገለገለ ሰብ ኣዝዩ ደስ ዝብለኒ። ኩሉ ግዜ ኸኣ ክመሃራ ኸኣ፣ ኩሉ ግዜ ኣብ ኣፌ ክትከውን ኣዝያ ደስ ዝብለኒ እሞ ኩላህና ከምኡ ክንብል እዩ ናይ ግድን። ምዛ ትምህርቲ ድመሃርኩምናሲ ኣብ ዝኾነ ገዛ ክንኣቱ ከለና ስፔሻሊ ንኣማኒ ነቲ ዘይርድኦ ምንም ነገር እንታይ ከም ዝብል ዘለካ ኣይርድኦን እዩ። ግን ክርስትያን ዝኾነ ሰብ ማለት እምነት ክርስቶስ ዘለዎ፣ ሰብ ግን ክንኣቱ ከለና ኣቐዲምና ሰላም ነዚ ቤት ይኹን እንዳበልና ክንኣቱ ቅድሚ ዝኾነ ነገር ምባልና ማለት እዩ። እቲ ቅድምሲ ክርስቶስ ሒዝና ከም ንኣቱ ዘለና ናብቲ ቤት እሞ እቲ ሰብ ከዓ ትርጉሙ ተረዲእዎ ከምኡ ክንቅፅልሲ ኣብ ኩላህና እግዚኣብሔር ይደግፈና፣ ኩላህና ከምኡ ክንኸውን ኣብዚ ኣብ ንኣቱ። እግዚኣብሔር መስገን፣ እግዚኣብሔር መስገን። ብዙሓት ብኩሉ ይሰምዑ ኣለዉ። መዓዛ ቅዱሳን ሓብትና ዋላ ብግእዝ እውን ሓፃር እያ። ሰላም ለዚ ቤት፣ ሰላም ለዚ ቤት ትብል። ሰላም ነዚ ቤት እዚ ይኹን፣ ሰላም ለዚ ቤት፣ ሰላም ንዓኻትኩም። ሕጂ እታ መልሲ ከዓ ሰላም ኣምላኽ ይኹን ምሳኹም፣ ወይ ከዓ መንፈስካ ሰላም ኣምላኽ ምሳኹም እውን ይኹን፣ ወይ ምስ መንፈስኩም እውን ይኹን ከዓ ብሓፂር። ስለዚ፣ ብዙሓት ሰምዑ ኣለዉ፣ ኣቦታትና ከዓ ደጊሞም ኣብ ዝመጽእ ግዜና ሓበሬታ ክብላ እዮም። ብጣዕሚ ኣገዳሲት እያ። መዓዛ ቅዱሳን ሓብትና ቃለ ህይወት የስምዓልና። ኣሜን። ሕራይ ካልኦት ካብዚ ናይ ሎም መዓንቲ እንታይ ተማሂርና? ኣቦናይ ኣነ ኸ ኣለኹ ንእሽተይ ኣላትኒ ካብዚ ሎም መዓንቲ ተማሃርክዎ ሲ። ሕራይ ትርሓስ ሓብትና። ሕራይ ክብሪ ንዕኡ ይኹን ስለ ቃል ህይወት የስምዓልና። ኣሜን። እዚ ናይ ሎም ምሸት ተማሃርክዎስ እቲ ጌጋ ነገር ክንገብር ከለና ሲ ነብስና ይወቕሰና እዩ። ሕጂ እንዳወቐሰና ከሎ ግን ንሰባት ከነፍቱ ኢልና ብዙሕ ነገር ንጋገ ኢና ንሰባት ክንብል። ሕጂ ኣብዚ ግዜ እዚ ግን በዚ ንምሃሮ ዘለና በዚ ትምህርቲ ተምህሩና ዘለኹም ኣቦታትና ኩሉ ገዲፍና በቲ ፍርሓት እግዚኣብሔር ነብስና ክወቕሰና ከሎስ ይርድኣና እሞ ንሰባት ክንብል ንገብሮ ነገር ኩሉ ተኣሽሙ ነብሎ። ይቕሬታ እታ ምግላፃ ተኣሽሙ ቢላት ንቕሩብ። ሕጂ በቲ ቃሉ እንድሕር ተመሊእካ፣ ኣብቲ መዝሙር ዳዊት 27 ሲ፣ እታ ተኣሽሙ ረሲዐያ እምበር ኣላ። ትምህርቲ ኣላ፣ ሰብከ እንታይ ገይገብረኒ ገለ ትብል ኣላ እሞኒ፣ ሕጂ ከዓሲ ንሕና በቲ ቃሉ ንሱ ፍርሃት እግዚኣብሄር እንዳወቀሰና ከሎ፣ እዚ ኣይትግበሩ እንዳበለና፣ ኣይትጋገዩ፣ እዚ ትገብሩ ኣለኹ፣ እዚ ትብሎ ዘለኻ ሲ ጌጋ እዩ እንዳበለና ከሎ፣ ንዕኡ ነፂግና ንሰባት ከነፍቱ ንገብሮ ነገር ድሕሪ ሕጂ ሲ ከምዘይ ንገብሮ፣ ኣነ ብፍላይ ማለት እዩ፣ በዛ ኣነ ሕጂ ተማሂረያ ዘለኹ፣ ጌጋ ምዃኑ ፈሊጠ ንሰባት ከፍቱ ኢለ ከምዘይገብሮ በዚኣ ሎሚ ምሸት ተማሂረያ ዘለኹ። ቃል ህይወት የስምዓልና ኣቦና የማዕረግ፣ ኩልኹም ስድራና። ኣሜን፣ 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 ኣሜን። ክብሪ ንዕኡ ይኹኖ። እቲ ኣብ መዝሙር ዳዊት ግን፣ ኣነ ጥቕሲ 27 እግዚኣብሄር ሓይለይን ታእሽመይን እያ ትብል ረሲዐያ ኣለኹ። ታእሽመ ጽቡቕ ኣለኻ፣ ኣይረሳዕኽያን፣ ጽቡቕ ኣለኺ፣ ጽቡቕ ኣለኺ። ስለዚ ንሱ ሓይልና፣ ንሱ ዕርድና ምዃኑ ፈሊጥና ሲ ንሰባት ከነፍቱ ኢልና እቲ ጌጋ ነብስና እንዳወቐሰና ከሎ ንገብሮ ነገር ከነትርፎ ከም ዘለና ብጣዕሚ ተማሂረ። ሎሚ ምሸት ሲ፣ ሎሚ እየ ብዙሕ ዝከታተላ ዘለኹ እሞኒ፣ ክብሪ ንዑ ይኹኖ ስለ ኩሉ ነገር። ቃል ህይወት የስምዓልና ኩልኹም ኣቦታትና፣ ኣሕዋትና ከዓኒ ዝማሬ መላእክቲ የስምዓልና፣ መምህር ሳራ ሓፍትና። እግዚኣብሔር ይመስገን። እታ መዝሙር ዳዊት 27 ጥቕሲ 1 ጽቡቕ ኣለኺ። እግዚኣብሔር ብርሃነይን ምድሓነይን እዩ። ካብ መን ዳእየ ዝፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ እዩ ዝብል። ሕጂ ከምዚ ክንብል ኣምላኽ እንደዘይ ረዲእና፣ እቲ ዝመጽእ ሳዕቤን ቀሊል ነገር ኣይኮነን ማለት እዩ። ነቲ ብዕውሩ ዝተወልደ ውላዶም ዕውር ምስ ወለዱ ክሳብ ክንደይ ጉህዮም ምኾኑ፣ ዕውር ሰብ ከዕብዩ ክሳብ ክንደይ ተሸጊሮም ምኾኑ፣ ሓደ መዓልቲ ዓይኒ ረኺቡ ብርሃን ምስ ተገልጸ ግን እቶም ወለዲ ምስ ተሓተቱ ብጣዕሚ እዩ ዝገርም። ኣብ ዮሃንስ ወንጌል ምዕራፍ 9፣ ስለዚ እቶም ወለዱ ንሱ በጽሒኡ ንዑ ሕተትዎ በሉ። እዚ ዝበሉ ኸዓ ንኣይሁድ ስለ ዝፈርሑ እዩ ኢሉ። እዚ ሲ ወድኹም ድዩ? እቲ ብዕውሩ ዝተወልደ ወድኹም ሲ እዚ ዲ ኣይኮነን ተባሂሎም ምስ ተሓተቱስ፣ እወ ንሱ እዩ ብዕውሩ ዝተወልደ። ሕጂ ግን እቲ መድሓኒት፣ እቲ ብርሃን ዓለም ዝኾነ ጎይታ ኢየሱስ ክርስቶስ ብርሃን ሂብዎ ብኡ ኸዓ ይርኢ ኣሎ ክብሉ ትብዓት ኣይረኸቡን። እግዚኣብሔር፣ እንታይ ከይጎድሎም እዩ? ዋላ ካብቲ ቤት ጸሎት ተሰጊጎምስ እንታይ ምጎደሎም? ምስቲ ካብ ጎይታ ኢየሱስ ክርስቶስ ረኺቦሞ ዘለዉ ዋላ ነታ ብርሃን ምርካብ ጥራይ፣ ቀላል ነገር ኣይነበረትን። ስለዚ፣ ብዙሓት ብኡ ኣመኑ፣ ግናኸ ኢሉ ንኣይሁድ ስለ ዝፈርሑ ኣየግሃድዎን። እዚ ኸዓ ካብ ክብሪ ኣምላኽሲ ክብሪ ሰብ ስለ ዝመረጹ እዩ ኢሉ ኣቐሚጥዎ ኣሎ። ካብ ክብሪ ኣምላኽ ክብሪ ሰብ ስለ ዝመረጹ እዩ። ስለዚ መወዳእታ ጥቕስና ኣብታ ሓሳብ ከነስምረላ ምእንቲ ምሳሌ፣ 29 ቁጽሪ 25 እንታይ ይብል? ንሰብ ምፍራህ ኣብ መፈንጠራ የእቱ፣ ብእግዚኣብሔር ዝእመን ግና ብድሓን ይነብር። ንሰብ ምፍራህ ኣብ መፈንጠራ የእቱ። ስለዚ ብዙሓት ሰባት ኣብዚ ሕጂ ዘለና እዋን፣ እዋ፣ እቲ ሓቂ ደኣ ንፈልጦ ኢና፣ እቲ ሓቂ ደኣ እሱ እዩ፣ ግን ሕማቕ እዋን እዩ፣ ሎሚ ከመይ ጌርካ ከምዚ ትብል? ከምዚ ንርእሶም እንዳጠበሩ ማለት ቅኑዕ ምዃኑ እናፈለጡ፣ ግን ብምኽንያት እዋን፣ ብምኽንያት ረብሓ፣ ብምኽንያት ካልእ ዘይቅዱስ ነገር ካብቲ ሓቂ ዝብልዎ ክወፁ ከለዉ። ስለዚ ንሓቂ ኣብ ውሽጢ ኢኻ ትደልዮ ኢሉ ምሳሌ፣ 23 10:11 ንሓቂ ዓድጋ እሞ ኣይትሽጣ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ግዜና ይኣክል ኣሎ። እንድሕር ዝኾነ ሓሳብ ኣሊና ሓንቲ ይቕበለኩም እሞ፣ እንድሕር ዘየልዩ ግን ኣቦና ቃለ ምዕዳን ገይሮም ብጸሎት ክዓጽውልና ነቦና ናብ ኣውደ ምህረት ብኽብሪ ይዕድም። ናባይ ድዩ ኣቦና? ወ፣ ኣቦና ናባኹም እየ፣ ወ። ሕራይ፣ ቃለ ህይወት የስምዓልና ኣቦና። ሓፍትና መምህር ሳራ ድማ ዝማሬ መላእኽቲ የስምዓልና። ምስቲ እንደልዮን ምስቲ እንምነዮን ምስ ግዜ፣ ምስ ዘለናዮ ግዜ ዝኸይድ መዝሙር እዩ እሞ፣ ከምቲ ዝተዘመረ መዝሙር ድማ እቲ ሰላም ናይ ሰብ ዘይኮነ ናይ ኣምላኽ ሰላም ክገብረልና፣ ንኹልና ዝኸውን ናይ ኣምላኽ ሰላም እዩ እሞ፣ ኣብቲ ከባቢ ምሉእ ሰላምን ቅሳነትን ኣምላኽ ይግበረልና። እቶም ኩልኹም ነቲ መዝሙር ይኹን ከምኡ እውን ነዚ ሎሚ እንታይ ተማሂርና ዝብል እንተማሃርናዮ ድማ ብጥቕሲ ሓሳብኩም ክትህቡ ዘምሰኹም ኩልኹም ኣሕዋት ኣሓት፣ እግዚኣብሄር ዘመን ኣገልግሎትኩም ይባርኽ። ሓንቲ ካብተን ሎሚ ኣቦና ዝመሃሩና ካብተን ንኡስ ኣርእስቲ ጸሎት ትብል ነይራ እሞ፣ ብኣኤ ሓንቲ ጥቕሲ ከብል ደልየ። ኣብ መዝሙር ዳዊት መዝሙር 143 ቁጽሪ 8፣ "ብኣኻ እውከል ኣለኹ እሞ ኣንጊኻ ሳህልኻ ኣስምዓኒ፣ ነፍሰይ ናባኻ እልዕል ኣለኹ እሞ እታ ዝኸዳ መገዲ ድማ ኣፍልጠኒ።" ዝያዳ ነየነይቲ እየ ደልየ? እታ ዝኸዳ መገዲ ድማ ኣፍልጠኒ። በታ እግዚኣብሄር ዘፍለጠና መገዲ ክንጓዓዝ እንተ ደኣ ክኢልና፣ በታ እግዚኣብሄር ዘርኣየና መገዲ ድማ ክንመላለስ እንተ ደኣ ኮይንና፣ ኣብታ መገዲ እግዚኣብሄር ተነቢርና ክብሪ እግዚኣብሄር ይግለጽ። ንሕና እውን በታ እግዚኣብሄር ዘፍለጠናን በታ እግዚኣብሄር ዘርኣየናን መገዲ እንተኸይድናን እንተተጓዒዝናን ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ድማ ንሕሎ ማለት እዩ። እሞ ብኣኻ እውከል ኣለኹ። እዚ ጸሎት እዚ ክንወፍር፣ ክንኣቱ፣ ክንድቅስ፣ ክትንስእ፣ ትውክልትና ኣብ ኣምላኽ ክኸውን፣ ኣንጊህኻ ሳህልኻ ኣስምዓኒ። ሳህሊ እንታይ እዩ? ሳህሊ ይቕረታኻ ኣስምዓኒ። ነፍሰይ ናባኻ እልዕል ኣለኹ። ነፍሰይ ናባኻ እልዕል ኣለኹ። ምልዓል ነፍሲ ናብ ኣምላኽ እንታይ እዩ እንተ ደኣ ኢልና፣ ብልቢ ኣእዳውና ዘርጊሕና ነፍስና ናብ ኣምላኽ ከነቕርብ ከነልዕል እሞ፣ እታ ዝኸዳ መገዲ ድማ ኣፍልጠኒ። እግዚኣብሄር ንኹልና እንኸዶ መገዲ ከፍልጠና፣ ኩልና ክንጽሊ፣ ኣብቲ እግዚኣብሄር ዘፍለጠና መገዲ እንተኸይድና፣ ብምንታይ ኢና ንመላለስ? ብፍርሓት ኢና ንመላለስ። ንኣምላኽ እናፈራሕና፣ ምሕረት ኣምላኽ እናኣስተንተና፣ ክብሪ ኣምላኽ ድማ እናገለጽና ኢና ንመላለስ እሞ፣ ንእግዚኣብሄር እታ ክኸዳ ዝግብኣኒ መገዲ ኣፍልጠኒ፣ ኣርእየኒ እንድሕር ኢልናዮ ድማኒ፣ እግዚኣብሄር ከፍልጠና፣ እግዚኣብሄር ድማ ክመርሓና ፍቓደኛ እዩ። መገዲ ብዝያዳ ድማ ክርስቶስ ኣብቲ ሓድሽ ኪዳን እንታይ ኢሉና? መገድን ሓቅን ህይወትን ኣነ እየ። ጎይታና እንታይ እዩ? መገዲ እዩ፣ ሓቂ እዩ፣ ህይወት እዩ ድማ። እሞ ኣብታ ኣምላኽና ዘፍለጠና መገዲ ብኣ ክንጓዓዝ፣ ካብኣ ከይንወፅእ፣ ካብኣ ከይንነቓነቕ እግዚኣብሔር ንዓይ ንዓኻትኩም ሓይሊ ይሃበና፣ ጸግኡ ድማ የብዝሓልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። መደብና ብጸሎት ምእንቲ ክንዓጹ ኩልና ካብ ዘዘለናዮ ንጸሎት ሓንሳብ ሓፍ ንበል። ይቕረታ። ኮምፒውተር ኣብያትኒ፣ ስብ ሴልፎን እየ ዘለኹ እሞ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትኽእል እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ እግዚኣብሔር ኣጽርየና። ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዕን ኣሎና። ኣብ ሰማያት ዘሎኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብውዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና፣ ንሕና ውሉድካ ኣብ ዘዘለናዮ ኮይንና ፍግም ኢልና ንሰግደልካ ኣሎና። ሰዓት መዓልቲ ዝባረካልና፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ነታ ዝሃብካና መዓልቲ ድማ ናብዚ ጉባኤ እዚ ክንሳተፍ ጥዕና ሂብካ፣ ኩሉ ነገርና ድማ ኣጠዓዒምካ፣ ናይዚ ጉባኤ እዚ ተኻፈልቲ ስለ ዝገበርካና ንዓኻ ነመስግነልካ። እዚ ጉባኤ እዚ ድማ እግዚኣብሔር ኣምላኽና ኣብተ ሰማያውን ዘለኣለማውን ጉባኤ ቅዱሳን ዘሳትፍ ጉባኤ ግበረልና። ኩሉ እንመሃሮ፣ ኩሉ እንእከቦ ዘለና ስጋና ንምግዛፍ፣ ንብረት ዝዓለም ዲኣ ንምእካብ ዘይኮነስ እንታይ ደኣ ነብስና ንምድሓን፣ መንፈስ ዓቢና ናብ ሰማይ መጠመት ክኸውን ድማ ንስኻ ሓግዘና። እንፈልጦ ቃልካ ንዓኻ ኣፍሊጡ፣ መገድኻ ኣፍሊጡ ናባኻ ዘቕርብ ድማ ግበረልና። ከምቲ ዝተዘመረልና መዝሙር ድማ ሰላም ናትካ ሰላም ይኹነልና። እዚ ሰላም ናትካ ሰላም ይኹነልና። እዚ ሰላም ናትካ ሰላም ይኹነልና። ናይ ሰብ ሰላም ናይ ቀልዓለም እዩ። ኢዱን ኣፉን ሰላም ይብል፣ ልቡ ግና ቂም ዝመልአ እዩ እሞ፣ እሱ ይኮነን ዘድልየና ዘሎ። ንልብና ኣፅሪኻ፣ እቲ ካብ ኣፍና ዝወፅእ እውን ካብ ልቢ ዝመንጨወ ናይ ሓቂ ሰላም ክኸውን ንስኻ ሓግዘና። ሰላም ናትካ ንኩሉ እዩ ዝኸውን እሞ እግዚኣብሔር ኣምላኽና፣ ከምቲ ንኩልና እዚ ኩናት ዝጎድኣና፣ ንኩልና ድማ ሰላምካ ናትካ ኮይኑ ክጠቕመና፣ ከም ጉርብትና ክንባፃፃሕ፣ ክንተሓላለ፣ ሓቢርና ክንዓቢ ድማ እግዚኣብሔር ኣምላኽና ሰላም ናትካ ይኹነልና። ነቶም ኩሎም ኣብ ስልጣን ኣብ መሪሕነት ዘለዉ ድማ እግዚኣብሔር ኣምላኽና እዚ ሰላም እዚ ልባዊ ሰላም ናትካ ሰላም ገይሮም ብፍርሓትካ ተመሊኦም ብመንፈስካ ተመሪሖም ክቕበልዎ ድማ ፍቓድካ ይኹነልና። ናፈቕቲ ሰላም ዘይኮንናስ ንሰላም ኣስተማቐርቲ ግበረና። ይኣክል ኢልካ እግዚኣብሔር ኣምላኽና ፍጹም ሰላም ግበረልና። ስለ ሰላም እዚ ከይከውን ምእንቲ እውን ብዙሕ ዘረባታት ሕጂ እውን ይስማዕ እዩ እሞ፣ እስኻ ይኹን እንተኢልካ ዝቃወም የለን፣ እስኻ ተሂብካ ዝኸልእ የለን፣ እስኻ ተቕኒዕኻ ዘጎብጥ የለን እሞ ኩሉ ነገር ናባኻ ንሓድጎ ኣለና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ኣብዛ ሰዓት እዚኣ ኣብ ጭንቂ፣ ኣብ መከራ፣ ኣብ ጸበባ፣ ኣብ እህህታ ዘለዉ ድማ እስኻ ስቓዮም ኣቕልል፣ ጸበብኦም ኣርሁ፣ እህህትኦም ስማዕ፣ ጥሙያት ንስዓልና፣ ዕሩቓት ክደነልና፣ ሕዙናን ኣጸናንዓልና፣ እሱራት ፍትሓልና፣ ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኩሎም ደቅና ኣወዳቶም ኣዋልዶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ዝጠፍኡ ምለሰልና፣ ዝወደቑ ድማ ኣተንስኣልና። ርሒቖም ዘለዉ ኩሎም ድማ ብሓይልኻን ብቅዱስ መንፈስካን ናባኻ ኣቕርበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበየ ካህናት ወአበየ ዲያቆናት ሮን ሳይሩ ገጸናት በበስምክሙ ኩኑ ፍቱሓነ ወንጹሓነ ይረሴን ኩሉዋን ሰማያት። እግዚኦ መሐረነ ክርስቶስ ትመልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ምሸት ይግበረልና። ኩልኹም ዘመን ኣገልግሎትኩም ይባርኽ። ኣሜን። ኣቦና። ቃለ ህይወት የስማዓልና ኣቦታትና ኩልኹም። እግዚኣብሔር ዝተመስገነ ይኹን። ብሩኽ ለይቲ። ኣሜን። ንኹልና፣ ንኹልና። ቃለ ህይወት የስማዓልና ኣቦና። ተጸለየ ጸሎት ኣብ ጽርሃ ኣርያም ኣብ ሰማያ ሰማያት ዓሪጉ መዓት ዘቑርር ምሕረት ዘውርድ ይግበረልና። ኣሜን። ኩልኹም ኣብ ርሑቕን ኣብ ቀረባን ነዚ ቅድስቲ ቤተ ክርስቲያን ትህቦ ኣገልግሎት በንቃዕድዎን ብጥብኣትን ክትከታተልዎ ዘምሰኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ርሕሩሕ ፈጣሪና ናይ ሰላም ሰሙን ገይሩ ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብደሓነ ሰላም ክንጋባእ ቅዱስ ፍቓዱ ይኹነልና። ሰላም ለይቲ ብሰላም የራኽበና። ኣሜን፣ ኣሜን፣ ኣሜን። ብሩኽ ለይቲ። ብሩኽ ለይቲ፣ ዝተባረኸ ዝተቐደሰን። ኣሜን። ቃለ ህይወት የስማዓልና።